ሰላም ካብ ታሕቲ ንላዕሊ ብምልእኹም። ደጊመ ሰላም ወጣባ ኸዓ እንኳዕ ደሓን መጻእኻ። ናይ ሎሚ መደብና ወይ ዕዱምና ወጣባ እዩ። ከምቲ ልሙድ እቲ ኣስፊሑ ክገልጸልና እዩ። ኣብ ፌስቡክ ዘለኹምን ኣብ ፓብሊክ ዘለኹም ብምልእኹም ደጊመ ሰላም እብል። ቅድሚኡ ግን ሓንቲ ንእሽተይ መልእኽቲ ኣላትኒ። ክልተ መስዋእቲ ትብል ኣብ ቲቪ ዝተመሓላለፈት ተኸታቲልኩማ ትኾኑ። ኣዴናን ሓፍትናን ቅድሚ ናጽነትን ድሕሪ ናጽነትን መስዋእቲ ትኸፍል ዘላ፣ ንክልተ ስንኩላና፣ ንሳ ንባዕላ ስንክልቲ ኮይና እንዳተኣልየት፣ ንዕኦም ኣልያ ደቆም እንዳኣልየት እንዳዕበየት ትኸይድ ዘላ ኣደ፣ ንዓኣ ሓገዝ ክትሕግዙ ትደልዩ እንተሊኹም፣ ኣብዚ ብፔይፓል ክትከፍሉ ትደልዩ ብፔይፓል ክንበኩም ንኽእል ኢና። ኣብ USA ብፍላይ እንተሊኹም ከዓኒ ብቸክ ትሰዱ ትደልዩ ናይ ቸክ ሕሳብ ክንሰደልኩም ንኽእል ኢና፣ ብናይ ኣድራሻ ክንሰደልኩም ንኽእል ኢና። ስለዚ ብውልቂ፣ እቶም ኣብ ፓል ዘለኹም ክትጽሕፉለይ ትኽእሉ ኢኹም ኣብቲ ናተይ ኒክኔም። ኣብ ፌስቡክ ዘለኹም ከኣ እንተ ደኣ ጽሒፍኩም መልሲ ክበኩም እኽእል እየ፣ እከታተለኩም ስለ ዘለኹ። ስለዚ ደጊመ ሰላም እብለኩም። ወጣባ እንተሊኻ ማይክ ንዓኻ። ናይ እንኳዕ ደሓን መጻእኻ እስኪ ገለ በሉለይ ንወጣባ። ወጣባ። ናይ እቲ ምሕጋዝን ናይ ኣብ መንጎ እቱ ክንብል ኢና። ዌልካም ወጣባ ሓወይ። እዛ ማይክሮፎነይ ከምቲ ናይ ቀደም ድያ ዋላ ትርብሽ ኣላ? ጽቡቕ ኣላ ሕጂ። ኦኬ። ቴንክ ዩ። እንኳዕ ደሓን መጻእኻ ደጊመ። ቴንክ ዩ ወዲ ስዩም። ኣነ እኳ እንደዚ ዘድልየኒ ኣይኮነን፣ ወዲ ገዛ እንዴ፣ ግን ብዝኾነ፣ ኣለኹ እንተኾይነ ዋላ እቶም ትጻረፉ ልኡኻት ናይ ወያነ ተጻረፉ። ምኽንያቱ ምህላወይ ኣብቲ ማይክሮፎን ይነግረኒ ስለ ዝኾነ ማለት እዩ። ኣነ ሓንቲ መተሓሳሰቢት ኣላትኒ ቅድሚ ናብቲ ርእስተይ ምኻደይ፣ ፍልይ ዝበለት መተሓሳሰቢት በጺሕናዮ ዘለና መድረኽ። ኩልኹም ከም ትዕዘብዎ በጺሕናዮ ዘለና፣ ኩሉ ግዜ ንዛረቦ ኤርትራ በጺሓቶ ዘላ መድረኽ ወሳኒ መድረኽ እዩ። ኣብ ወሳኒ መድረኽ ስለ ዘለና፣ እዞም ን20 ዓመት ተሓቢኦም ዝጸንሑ ምሁራት ዝበሃሉ ኤርትራውያን ኣብ ደገ ዝርከቡ፣ ብፍላይ ኣብ ዝተፈላለየ ጽፍሒ ዘለዉ ኤርትራውያን፣ ዘለኹም ኤርትራውያን ወይ ዘለኽን ኤርትራውያን፣ እቲ ንልዕሊ 20 ዓመት ኣብ ርእሲ ሃገረ ኤርትራ ክካየድ ዝጸንሐ ዓለማዊ ክሕደት፣ ገበንን ካልእን ዓገብ ክትብሉን ሓቂ ከተውጽሉ እትኽእሉ መድረኽ እዚ ግዜ እዚ ስለ ዝኾነ ከየምልጠኩም ንኹልኹም ብዘየገድስ ኣስማትኩም ኣብ ኩሉ ኩርናዓት ዓለም ዘለኹም ኤርትራውያን እቲ ሓቂ ከተቃልሕዎን ከተውጽዎን ይምሕጸነኩም። ምኽንያቱ ይኣክል፣ ናይ እንታይ ይገደሰኒ ተሓቢእኻ ምኻድ ይኣክል። ምኽንያቱ ክሳብ ሕጂ ነዚ ህዝቢ እዚ፣ ሓደ ነገር ስለ ዘይገበርኩም ጥራይ ዘይኮነ፣ ኣለዉ ውሑዳት መጻብዕቲ ዝገበሩ፣ ግን ዝበዝሑ ኩሉ፣ ተሓቢእኻ ዝኽየድ ነገር የለን። ስለ ኤርትራ ኣብቲ ወሳኒ መድረኽ ስለ ዘላ፣ እቲ ሓቂ ነዚ መንእሰይን ንህዝቢ ኤርትራን ክትነግርዎ፣ ብቕኑዕ ኣነ ይላበወኩም ኣለኹ። ምኽንያቱ እዚ ከም ትገብሮ እውን እምነተይ እዩ። ምኽንያቱስ ንነዊሕ ግዜ ክኸደ ዝጸንሐ ስቕታ ኣሎ። ስለዚ ኤርትራውያን ምሁራን እናትብሉ ኣብ ዝተፈላለየ ኩነታት ዘለኹም፣ ኣብ ስራሕ ዓለም፣ ኣብ ፖለቲካዊ፣ ወጣባ ሓወይ፣ ሓንሳብ እስኪ ኣብ ፌስቡክ መቓልሕ ኣሎ፣ ይደጋገም ኣሎ። ኣብ ፌስቡክ ይደጋገም ስለ ዘሎ ብዙሕ ይሰምዕዎ የለውን። ሶ ናትካ ኣይኮነን ወጣባ፣ ናይ ኣብ ፌስቡክን ኣብ ፓልን ንጋጨወካ ከይህሉ ወሪምና። Go ahead ወጣባ። ማይክ ናተይ ኣይመስለንን። ኣነ ፌስቡክ ኣውዲዮ ኣይከፈትኩዎን። ብዝኾነ ኣብቲ መልእኽተይ፣ እዚየ ክብሎም ደሊ፣ ብዙሓት ከም ንፈልጥ ምሁራት ኤርትራውያን፣ ናይ ስቕታ ኩነታት እዮም ከካይዱ ጸኒሖም። ስለዚ ኣነ ዝላበዎ ነገር ተሎ ብዓቕመይ ኩልኹም ኤርትራውያን፣ ኣብቲ ሓቂ መስመር ክትመጹ ክትክእሉ ኣለኩም። ነቲ ኣብ ልዕሊ ኤርትራ ክካየድ ዝጸንሐ ገበናት ከኣ ከተቃልዕዎን ኣብ ጎኒ ህዝብኹም፣ ኣብ ጎኒ እዚ መንእሰይ ኮንኩም፣ እቲ ሓቂ ነዚ መንእሰይ እዚ ከተረድእዎ። ምኽንያቱ እዚ መንእሰይ እዚ ዳይለማ ኣትይዎ ዝጸንሓሉ ቀንዲ ምኽንያት፣ ዋላ እኳ እቲ ሓቂ ዝፈልጦ እንተኾነ፣ ግን ብዝያዳ ናታትኩም እውን ሓበሬታ ስለ ዘድሊ፣ ግቡእ ኣበርክቶኹም ክትገብሩ ንላበ። ዋላ እቲ ታሪኽ ከማን ንባዕሉ ክሓተኩም ምዃኑ ፈሊጥኩም፣ ካብቲ ናይ ስቕታ ዓለም ወጺኹም እቲ ሓቂ ትዛረበሉ እዋን ስለ ዝኾነ ማለት እየ። ንምንታይ እየ ከምኡ ድብል ዘለኹ? ኣብ ወሳኒ መድረኽ በጺሕና ኢና ሕጂ። ሕጂ ወለም ዘለም የለን። ኤርትራ ኣብቲ ራይት ትራክ ዝብልዎ እዞም ጸዓዱ ኣብኡ ኣላ፣ ኣብ ቅኑዕ መስመር ኣላ። ኣብ ክትገብረሉ ትኽእል ከኣ በጺሓ ስለ ዘላ ማለት እየ። እቶም ጸላእትና ርእሶም ዘድንንሉ እዋን፣ ናብ ካልእ ምስምሳት ዝኸድሉ እዋን ስለ ዘሎ፣ ንሕና ኤርትራውያን ብኸመይ ጌርና ኢና ነዚ፣ ኣነ ኣይኮንኩን እኮ እቲ ናይ ፌስቡክ ማኔጅ ዝገብሮ ወዲ ኔንተ፣ ናይ ፌስቡክ ማኔጅ ዝገብርዎ ካልኦት እዮም። ኣይ ቲንክ ነቲ ማኔጅ ዝገብሮ ዘሎ ሰብ ረኣዮ፣ ኣነ ኣይኮንኩን። ኣነ ማይክሮፎነይ ተኾይና ጽቡቕ ኣሎ፣ ጽቡቕ ኣሎ፣ ጽቡቕ ኣብ ፌስቡክ ዘለኹም እስኪ ከመይ ኣሎ ንገሩኒ። ጽቡቕ ኣሎ፣ ጽቡቕ ኣሎ። ከታተሎ ስለ ዘለኹ ጎየት። ጽቡቕ ኣሎ። ሕጂ ከመይ ኣሎ ፌስቡክ? ኣብ ፌስቡክ ዘመን ኤሪ ሃገረይ ወዲ ሻዕብያ ህግደፍ። እስኪ ጽቡቕ ኣሎ ተኾይኑ ጽቡቕ ኣሎ፣ ጽቡቕ ኣሎ በሉኒ። ወዲ ስእለ፣ ወዲ ስእለ ዓርከይ ንዓይ። ወዲ ሰሌ ክብል እየ፣ ሶሪ። ወዲ ሰሌ ንገረኒ፣ ጽቡቕ ተሎ ጽቡቕ ኣሎ በሉ። ኦኬ። ኣይ ቲንክ ጽቡቕ ኣሎ ብሉ ኣለዉ። ክቕጽል ዶ ሕጂ? ኦኬ። ብዝኾነ እቲ ሓቂ ንሱ እዩ። ሕጂ በጺሕናዮ ዘለና መስርሕ ወሳኒ ስለ ዝኾነ፣ እዞም ምሁራት ትብሉ ኤርትራውያን ካብቲ ስቕቲ ዓለም ወጺኹም፣ ብዘይ ገለ ተጉላባነት እቲ ሓቂ ነቲ ህዝቢ ክትነግርዎን እቲ ክግበር ዝጸንሐ ገበናት፣ ብፍላይ ኣብዚ ናይ ሃይማኖታዊ ጥሩፍነት ዝግበር ዘሎ ሓላፍ ዘላፍ ኣካይዳ ብደገ፣ ብውሽጢ እኳ ኣነ ብዙሕ ግዜ ከምዚ ሮምለ ዝዛረቦ ብዙሩም ብውሽጢ ብዙሕ ዘሰክፈኒ ነገር የለን። ኣብዚ ደገ ዝበሃል ምጉብዕባዓት ገለ ንሪኦ ግን፣ ኤርትራዊ ውክልና ዘይብሉ፣ ንህዝቢ ኤርትራ ብግቡእ ዘይገልጽ፣ ኣብ ሓቅን ርትዕን ዘይተመስረተ፣ ናይ ገለ ገለ ን45 ዓመታት ስልጣን ብላምባዲና ሃሰስ ክብልዋ ናይ ዝጸንሑ፣ ድመሽመሹ ናይ ፖለቲካ ኣተሓሳስባ ዘለዎ፣ ናታቶም ድሌት ስለ ዝኾነ፣ ሃገርና ኤርትራ ብሃይማኖት ክትከፋፈል ከም ዘይትኽእል፣ ሃገርና ኤርትራ ብዓሌት ክትከፋፈል ከም ዘይትኽእል፣ ህዝቢ ኤርትራ ኣብ ከምዚ ዓይነት ኣዝዩ ውዱቕ ዋጋ ዘይብሉ ዓይነት ፖለቲካዊ ኣይትብሎ፣ ሕብረተሰባዊ ኣይትብሎ፣ ናይ ምትፍናን ናይ መቋየቂ ግዜ ስለ ዘይብሉ፣ ዋላ እኳ ኣብ ህዝብና ዘየሰክፈና እንተኾነ፣ ንስለ ምባል ዝብሉ ዘለዉ ግን ምሁራት ኤርትራውያን ወይ ኣብዚ መድረኽ እዚ ንሳተፍ ኢና ትብሉ ኤርትራውያን ብዘይ ዝኾነ ይኹን ውክልና ከም ሃገራዊ ኣተሓሳስባ ነዚ ህዝቢ እዚ ክትነግርዎን ክትገልጹሉን እቲ ቅኑዕ መስመር ክትዛረብዎን ኣነ ይሓተኩም እየ ዝብል። ካልእ፣ ብቐዳይ ዝጀመርኩዋ ፕሮግራም ነይራ፣ ናይዞም ተቃወምቲ ኢና ድብሉ ብውልቀይ ጽሒፍ ኢለ ይኮንኩን ዝዛረብ፣ ግን ሓፈሻዊ እቲ እሱ ዝጸሓፎ ነቲ ናይ ተቃውሞ ደንበ ዝበሃል እቲ ኢትዮጵያ ዘሎ ናይ ባዕሉ ስእሊ ክህብ ስለ ዝኽእል እቲ ጸሓፋይ፣ ንዕኡ ኣመልኪተ፣ ንዓይ እዚ ኢሉኒ ኢለ ኣይኮንኩን ብዘይ ቀልዓለም፣ ግን፣ ድሕሪ 7 ዓመት ስቕታ ምምራጽ፣ ሎሚ፣ ተቃወምቲ ኢና በሃልቲ ነቲ ኣነ ዝብሎ ዝነበርኩ ግብረ መልሲ ክህቡ ዝተገደድሉ ምኽንያት ርዱእ እኳ እንተኾነ፣ ብዝኾነ ግን፣ ሓደ ግዜኡ ዝሓለፎ፣ ግዜኡ ዝሓለፎ ክንብል ከለና ኣብ እዋኑ ግቡእ መልሲ ክወሃብ ዝግብኦ ግዜኡ ዝሓለፎ ስለ ዝኾነ እቲ ናቱ ቫልዩ ትርጉም የብሉን። ግን፣ ስለምንታይ እቲ ግዜ ተመሪጹ ንዝብል ግን ኣገዳሲ ኮይኑ ይስምዓኒ። ካልእ፣ ኣነ ከም ዝፈልጦ ከምቲ ብቐዳማይ ዝበልኩኹም ሓደ ሰብ ገበን ጌርካ ክበሃል ከሎ ንሱ እዩ ድምልስ። ወይ እንድሕር ብህይወት ዘየለ ኮይኑ ኸዓ ብሕጋዊ ወኪሉ ኣቢሉ መልሲ ይህብ። እዚ እቲ ሕጋዊ ኣሰራርሓ እዩ። ብህይወት ንዘሎ ሰብ ግን ዝኾነ ይኹን ሕቶ ፖለቲካዊ ጥርዓናት ኣብ ርእሲኡ ዝጸሓፉ፣ ከምዚ ንሕና ንብሎ ወይ ንሳቶም ዝብልዎ ኩሉ ግዜ ናይ እንካን ሃባን መልሲ ግን ባዕሉ እቲ ገይሩ ዝበሃል ሰብ ንሱ እዩ ክምልሶ ዝግባእ። ስለዚ፣ ቢንያም በረኸት ወዲ ጣባ ዕሱብ፣ ዕሱብ ናይ ብሓቂ ዕሱብ ናይ ህግደፍ እየ፣ ኣይትድከም ቢንያም። እንኳዕ ናይ ወያነ ይበልካኒ እምበር። ብዝኾነ ብቐጥታ እቲ ዝምልስ ሰብ እየ ክምልስ ዝጽበዮ፣ ግን ኣይገበርዎን። ዋላ ሓንቲ ጸገም፣ ስለምንታይ እቲ ጸገም ኣይርድኣንን እዩ። ግን ደጋጊመ እውን ሕጂ እቲ ገይሩ ዝበሃል ሰብ ክምልስ እንተ ዝምልስ ጽቡቕ ነይሩ ማለት እዩ። ካልእ ኣብቲ ብቐዳይ እተዛረብክዎ መቓብር ሓርበኛታት ድሕሪ ኲናት ማለት እየ፣ ኣብቲ እዋን ኲናት ኣብ ትግራይ ዝተፋሕረ መቓብር ሓርበኛታት ንስኻትኩም ኢኹም ፍሒርኩሞ፣ ሰራዊት ኢትዮጵያ ኣይኮነን ክብል ኣስሚረሉ ነይረ። ነዚ እውን መልሲ ክህብ ኣይደለየን። ስለምንታይ እቶም ጎይተቱ ኣብ ትግራይ ዘለዉ ክቕየሙ ስለ ዝኾኑ፣ ጸማም እዝኒ ሂብዎ ሓሊፉ ወይ ክምልሶ ኣይደለየን። ምኽንያቱ ኣዕጽምቲ ሰማእታት ኤርትራውያን ዘገድሶ ኣይመስልን እቲ ጸሓፊ፣ ወይ ነጸረኣብ ኣስመላሽ ዘገድሶ ነይሩ ተትኸውን፣ ካብዚ ኩሉ ኣነ እተዛረብክዎ፣ ካብዚ ኩሉ ኣነ ዝበልክዎ፣ እታ ኣዝያ ንኤርትራዊ እተሕምሞን ኣብ ታሪኽ እውን ይቕረ ዘይበሃሎ ገበን ፈጺሞም እንዳ ወያነ ዝበሃል መቓብር ስዉኣት ፍሒርካ፣ የዕጽምቲ ሰማእታት ኣብ ጎልጎል ምድርባይ እቲ ዝኸፍአ ገበን ናይ ክፍለ ዘመንና እንተበልና እውን ምግናን ኣይኮነን። ንህዝቢ ኤርትራ ተሕምሞ እውን ንሳ እያ። ካልእ መስዋእቲ ኣስዒቡ ክኸውን ይኽእል። እዞም 20,000 ሰማእታት መንእሰያት ምእንቲ ምክልኻል ሃገር ዋጋ ዝኸፈሉ እዚኦም ሃዋርያ ናይ ኤርትራ እዮም። ልዕሊ ኩሉ ግን እቲ ሰማእታት ኣዕጽምቲ ምድርባይ ንህዝቢ ኤርትራ ይቕረ ዘየብሎ ተግባር ብምዃኑ፣ ነዚኣ ነጸረኣብ ኣስመላሽ ወይ ብቕጽል ስም እንዳ ወያነ ሕጹይ ወያናይ ፕሬዚደንት ሃገረ ኤርትራ ነጸረኣብ ኣስመላሽ ክምልሰላ ኣይደለየን። ምኽንያቱ እንዳ ወያነ ከፍርሕዎ እዮም። እቶም ዝሸመውዎ ጎይተቱ እውን ከስግእዎ ስለ ዝኾኑ፣ ካብታ ዝሃብዎ ናይ ሽረ ናይ ኤርትራ መሪሕነት ካብኣ እውን ከልግስዎ ስለ ዝኾኑ፣ ናይ ሰማእታት ኤርትራውያን ኣዕጽምቲ መን እዩ ፍሒሩ ውጺኡ ዝብል ክምልሶ ኣይተራእየን ማለት እዩ። ካልኣይ፣ ወዲ ጣባ ምሁር ምዃኑ እኳ ዘይከሓድ እንተኾነ ኢሉ፣ ናተይ ምሁር ምዃንን ዘይምዃንን በቲ ዓቕሚ ናይ ነጸረኣብ ኣስመላሽ ክትንትና ፈቲኑ። ምናልባት ብብዙሕ መልክዑ ኤርትራውያን ናይ ስራሕ ሰባት እኳ እንተኾንና፣ ስራሕ ኣነዓዒቐ ኣይኮንኩን ክትፈልጡለይ ይግባእ። ግን ነጸረኣብ ኣስመላሽ እታ ኣብ ስዑድያ ኮይኑ ታክሲ ዝዝውራ ዝነበረ ከማን፣ ብጀካ እተን ዝቕበለን ዝነበረ ሰናቲም ቆጺርካ ኣብ ጅቡኡ ምእታው፣ ካልእ ዓይነት ፖለቲካዊ ፍልስፍና ናይ ዓለምናን ናይ ከባቢናን ክፈልጥ ዝኽእል ዓቕሚ ስለ ዘይብሉ፣ ወይ እቲ ናቱ ኣካዳሚያዊ ባክግራውንድ ንብሎ ዓቕሚ ስለ ዘይብሉ፣ ወዲ ጣባ ምሁር እኳ እንተኾነ፣ ናይ ወዲ ጣባ ትምህርቲ ግን ኣብ ናይ ህግደፍ ዕሱብነት ኣገልጋሊ ኮይኑ ሕልፎ ስለ ዘሎ ዘሕዝን ኢሉ ንወዲ ጣባ ክነቕፎ ፈቲኑ። ኣነ ምናልባት ነዚ እውን ሕጂ እርንብ ዝበለ ዘረባ እየ ዝዛረብ፣ ምኽንያቱ ስራሕ ክቡር ስለ ዝኾነ፣ ሓደ ናይ ታክሲ ኣውቲስታስ ንዓይ ክግምግመኒ ኣይክእልኒ ኣይብልኒ እየ። ስለምንታይ? ስራሕ ክቡር ምዃኑ ስለ ዝፈልጥ ማለት እየ። እቲ ዝገርም እንዳ ወያነ ሕልሚ ዓባይ ትግራይ የለን ኢሎም ኣይተኻትዑናን። እወ፣ ኣብ ሓደ እዋን ነይሩ፣ ግን ኣይጠዓመናን ገዲፍናዮ እዮም ኢሎምና እንዳ ወያነ። ሓቀይ እንድየ ሰማዕቲ ኤርትራውያን ኣብዚ ሩም ዘለኹም ዋላ ኣብ ፌስቡክ ዘለኹም። ሓደ ናይዚ ኣብነት ምስክርና ድማ ገብሩ ኣስራት ዝበሃል ኣባል መሪሕነት ናይ ማሌሊት ዝነበረ፣ ብዝተፈላለየ ምኽንያት ካብቲ መሪሕነት ዝተኣለየ ሰብ፣ እወ ንሕና ሜዳ ትግራይ ክንወጽእ ከለና ትግራይ ካብ ኢትዮጵያ ክንንጽላ ኢና፣ ግን እዚ መገዲ እዚ ስለ ዘየዋጽአና ገዲፍናዮ ኢና ክብል ተዛሪቡ። ብዓይኒ ሕጊ ድማ፣ እቲ ምሕሳብ ስለ ዝኾነ እቲ መደብ፣ እቲ ምግዳፍ ከኣ ውሕስነት ስለ ዘይብሉ፣ ብመሰረቱ እዚ ውድብ እዚ ክብገስ ከሎ ትግራይ ንምንጻል ካብ ኤርትራ መሬትን ባሕርን ወሲዱ፣ ካብ ኢትዮጵያ ከኣ ልሙዕ መሬት ወሲዱ፣ ትግራይ ትበሃል ሃገር ክፈጥር ምዃኑ ብመደብ ከም ዝተንቀሳቐሰ፣ እቲ ማኒፌስቶ እቲ ሓሲብናዮ ኔርና ዝበሎ ገብሩ ኣስራት ንባዕሉ መርትዖ ኮይኑ፣ እቲ ገዲፍናዮ ዝበሎ ግን ወይ ብኣዋጅ ወይ ብኣኼባ ወይ ብናይ ጣዕሳ ንህዝቢ ኢትዮጵያን ንህዝቢ ኤርትራን እዚ ትግራይ ናይ ምንጻር ሕልምታትና ገዲፍናየ ኢና ስለ ዘይበሉ፣ ነቲ ገዲፍናየ ኢና ዝበሎ ብቓል ኣፍሪስና፣ ነቲ ሕልሚ ዓባይ ትግራይ ንምትግባር ወያነ ደውፅዎ ማኒፌስቶ ጥራይ ከም መርትዖ ወሲድና፣ ባዕሎም እውን ብዘረጋገጹልና ወየንቲ ትግራይ ዝኣክል ኣልሚዖም ካብ ኢትዮጵያ ነጺሎም ኤርትራ ኣብ ክልተ መቒሎም መታሕትን ከበሳን በዓል ነጸረኣብ ማለት እዩ፣ ነጸረኣብ ዘለዎ መታሕትን ከበሳን ኣብ ክልተ መቒሎም ኣብ መስርሕ ናይ 5 ዓመት ድማ ከበሳን መታሕትን ናንሕድሕዶም ሃይማኖታዊ ግርጭት ከለዓዕሉ፣ ከምዚ ትማሊ ናይ ኣኽርያን ካልእን ዝረኣኹሞ፣ ነዚ ብምብባዕ እስላምን ክርስትያንን ናይ ኤርትራ ነንሕድሕዶም ተጫፋሊቖም ኣብ መንጎኡ ወየንትን ምዕራባውያንን ኣብ ልዕሊ ህዝቢ ኤርትራ ዝመጸ ናይ ንሕድሕድ ግርጭት መፍትሒ ዝኾኖ ሪፈረንደም እዩ ተባሂሉ፣ ህዝቢ ከበሳ ናብቲ ብቋንቋን ብሃይማኖትን ተመሳሳሊ ዝኾነ ሕብረተሰብ ናይ ትግራይ ምስኡ ንምጽንባር፣ እዚ ነጸረኣብ ትብልዎ ትማሊ ኣብ ስዑድያ ኣውቲስታ ናይ ታክሲ ዝነበረ፣ ነታ ታክሲ ናቱ ጎማ ብግቡእ ቀይሩ ቤተሰቡን ስድርኡን ከመሓድር ዘይከኣለ ድኹም ሰነፍ ሰብ፣ ናይ ኤርትራ መሰጋገሪ መንግስቲ ወያናይ ፕሬዚደንት ገይሮም ኣብ መቐለን ኣብ ዓድዋን ን17 ዓመታት ሙሉእ ሃመማ ናይ ትግራይ ኣብ ኣፉ እንዳኣተውዎ ፕሬዚደንት ሃገረ ኤርትራ ክኸውን ብመብጽዓን ብትምኒትን ብሕልምን ዝጽበ ዘሎ ሰብ እዩ። ካብቲ ዝገርም ማለት እዩ። ዋላ እውን እቲ ፕሬዚደንትነት እንተዝህብዎስ ኣነ እቲ ዓቕሙ እውን ዝፈቅድ ኣይመስለንን። ምክንያቱ ሓደ ታክሲ ዝውር ዝነበረ ሰብ ኣብ ቤተ መንግስቲ ኣስመራ እቲኻ ንሃገር ምራሕ ክትብሎ፣ እቲ ቤተ መንግስቲ ኣርባዕተ መንኮርኮር የብሉን ወይ ኣርባዕተ ኣእጋር የብሉን። ብኸመይ እዩ ክዝውሮ ነቲ ቤተ መንግስቲ? ዝገርም እዩ። ስለዚ ሕልሚ ዓባይ ትግራይ የብሎምን ወያነ፣ ከምኡ ሓሲቦም ኣይፈልጡን እዮም ኢሉ እቲ ጽሑፉ ገሊጹልና። እሞ ዓገብ እባ በሉ ኤርትራውያን፣ ወይ ዓገብ ክንብለካ ፕሬዚደንት ሃገር ኤርትራ። እንተ ደኣ ናይ ብሓቂ ወያነ ትግራይ ናይ ምንጻል ሕልሚ ዘይብሎም ኮይኖም፣ ስለምንታይ ባዕሎም ዘይብሉና? ናይ መን ኣፈኛ ኮንካ ኢኻ ትዛረበልና ንኽትብሉለይ፣ ኣነ ኣብቲ ዋት ቴክስት ከማን ኩልኹምሲ ንምንታይ እዮም ወያነ ባዕሎም ይቕሬታ ዘይብልዎ ንህዝቢ ኢትዮጵያ፣ ይቕሬታ ዘይብልዎ ንህዝቢ ኤርትራ? ንሕና ምንጻል ዓቕሚ ነበረናን ድሌት እውን የብልናን፣ ወይ ነይሩና ገዲፍናዮ ኣለና። ነዚ ዝነበረና ኸኣ ብኣዋጅ ብማሕላ ሎሚ ኢትዮጵያውያን ኮይንና ኢና ኢሎም ብግቡእ ክዛረቡ እዩ ዝግብኦም ነይሩ እምበር፣ ኣክንዲ ወየንቲ ኮይኑ፣ ናይ ወየንቲ ወኪል ኮይኑ ነጸረኣብ ኣስመላሽ ክዛረብ ብምብቅዑ ግን፣ ሎሚ ነጸረኣብ ኣስመላሽን ኣብ ትሕቲ ነጸረኣብ ኣስመላሽን ዘለዉ ኤርትራውያን እንታይ ዓይነት ዕላማ ተሸኪሞም ንኤርትራ ይሓልሙላ ከም ዘለዉ ብግቡእ ክትርእዎም እዮም፣ እቶም መቓልስትና ዝበሃሉ ኣብ ትግራይ ዘለዉ ማለት እዩ። ካብ ዝገርም ዓቕሚ፣ እቲ ስእሊ ናይ ሰብዚ ዓቕሚ ክነግረኩም ደልየ። እምበኣር ሰብዚ ፕሬዚደንት እንተ ደኣ ዝኸውን ኮይኑ፣ ንኤርትራ ከም ፕሬዚደንት ተሓልዩላ ወይ ተሓሊሙላ ዘሎ ሰብ እንተ ደኣ ኮይኑ፣ እቶም ኣብ ትሕቲ ነጸረኣብ ዘለዉ ኮራኩር ናይ ነጸረኣብ ከኣኒ እንታይ ዓይነት ብቕዓት ከም ዘለዎምሲ ክትመዝንዎም ኢለ እየ ብክልተ ተነጻጻሪ ዘርእየኩም ዘለኹ ማለት እየ። እዛ ምስክነይቲ ኤርትራ ኩሉ ውሽማኣ ይገርም እዩ። ይገርም። ሓደ ሓደ ግዜ ኣነ ክስሕቕ ይወግሓኒ፣ ይጉሕ እየ። ምክንያቱ ይዝክሮ እንደ እቲ ባህርያቶም፣ እቲ ዓቕሞም፣ እቲ ባክግራውንድ ናቶም፣ እቲ ደረጃኦም ማለት እየ። ሓንቲ ኤርትራዊ ብኤርትራውነት ደረጃ ክራይተርያታት ዝበሃሉ ኣለዉ። ሓደ ሰብ ናብ ሓደ ንፕሬዚደንትነት ወይ ንኣባል ማእከላዊ ኮሚቴ ክትገብሮ ወይ ብደረጃ ሚኒስተር ከተምጽኦ ወይ ብደረጃ ሓላፍነት ከተምጽኦ ክራይተርያስ ኣለዉ። ኣልሜኖ እቲ ባክግራውንድ ዝበሃል ናይ ሓደ ሰብ ስሎ ዓቕሚ ማለት እዩ። ዓቕሚ እዚ ሰው ኢልካ ኣይኮነን ወዲ ሰብ ተምጽኦ፣ ብተመክሮ ዘጥርዮም ነገራት ኣለዉ። ብተመክሮ ዘጥርዮም ነገራት ኣለዉ። ንመሪሕነት ዘብቅዖ ክራይተርያስ ኣለዉ። እዚ ሰብ እዚ ኣሽንኳይዶ መሪሕነት ብሃገር ደረጃ ክራይተርያ ንዑን ንስድራ ቤቱን ክመርሕ ኣይክእልን። መሳኪን ደቁን ሰበይቱን ወዲ ሰብ ካብ ትግራይ ብየመን ገይሮም ተጋሩ ሎሚ ንኣውሮጳን ንስዑድያን ይስደዱ። ነጸረኣብ ኣስመላሽ ግን ሰበይቱን ደቁን ሒዙ እዩ ንትግራይ ተሰዲዱ። ፕሬዚደንት ሃገር ኤርትራ ንክኸውን ማለት እዩ። ስለዚ ኣብዚ ከማን ክትልክዖ ከለኻ እንታይ ዓይነት እምነት ኣሕዲሩ እዩ ህዝባዊ ግንባር ክፈርስ ምዃኑ ትውግእ ወያነ ኣስመራ ክኣቱ ምዃኑ ተኣማሚኑ ታሪክ ናይቶም መሪሕነት ተቃወምቲ ዝበሃሉ ማለት እዩ። ኣብ ታሪክ መሪሕነት ናይቶም ተቃወምቲ ኩሎም እቶም ዝተፈላለዩ ዓይነት ተቃወምቲ ውሽጢ ኢትዮጵያ ዘለዉ ሓደ ቤተሰቡ ሒዙ ዘይኮነስ ከዳሚኡ ሒዙ ዝመፀ ሰብ የለን፣ ወይ ኣገልጋሊኡ ወይ ዘመዱ ሒዙ ዝመፀ የለን። ካብ ደገ ዋላ ኣብቲ ከባቢ ካብ በዓል ሱዳን ዝኣተዉ ናብ ኢትዮጵያ ማለት እዩ። ኣብ ታሪክ ናይ ተቃውሞ ናይቶም ኣብ ኢትዮጵያ ዘለዉ ነፀረኣብ ኣስመላሽ እዩ ደቁን ኣንስቱን ሒዙ ካብ ስዑድያ ናብ መቐለ፣ ካብ መቐለ ዘይኮነስ ናብ ሽረ ዓስኪሩ ማለት እዩ። እዚ እቲ ሕልሚ ክሳብ ክንደይ ከም ዝነበሮ ከርእየኩም እዩ። ሽዑ ኣርክብ ኣርክብ ተባሂሉ ሰበይቱ በዓልቲ ቤቱ ፈርስት ሌዲ ናይ ኤርትራ ክኾና፣ ኣይተ ነፀረኣብ ኣስመላሽ ከዓ መሰጋገሪ መንግስቲ ኤርትራ ፕሬዚደንት ክኾኑ እዮም መፂኦም ማለት እዩ። እዚ ብርዱእ ተዋሃበ ሓላፍነት ስለ ዝኾነ፣ ኣይትጠራጠሩ። ፅባሕ እውን ኣብ ታሪክ ክግለፅ ስለ ዝኾነ ብግቡእ ማለት እዩ። ካልእ ካብ ዝገርም ፕሬዚደንት ኢሳያስ ኣፈወርቅን ወዲ ጣባን ተጋሪኦም ኢሉ ክዛረብ ነይሩ። እንታይ ማለት እዩ እዚ ኣሕዋት? ካብ ሓደ ፕሬዚደንት ከምዚ ዓይነት ቃል ትፅበዩ? ሓደ ፕሬዚደንት እኮ ፅባሕ ንጎስ ናትኩም ፕሬዚደንት ክኸውን ናይዛ ክንደይ በላሕትን ለባማትን ተጋደልትን ሓርበኛታትን ዘለዎ ሃገር ሲ ናታ ፕሬዚደንት ንዝኸውን ሰብ ከምዚ ዓይነት ሽበት ክበና ይውዕል ኣሎ እሞ ኣይገርመኩም እንዶ? ኣነ ገርመኒ ሓደ ሓደ እዋን። ገርመኩም ዶ ንዓኻትኩም ከ? ወያነ እንታይ ዓይነት ሰብ ኣብ መሪሕነት ኣምፂልኩም ከም ዘሎ ማለት እዩ። እቶም ኣብ ኢትዮጵያ ንብረቶም ተሃጊሩ ሕብሪ ዓይንኹም ተባሂሎም ብጠቋሚነት ናይዚ ውድብ ክደግሞ እየ፣ ብጠቋሚነት ልኡል ጋይምን ነፀረኣብ ኣስመላሽን ኣነ ሕንጊድ ኢለ ኣይተዛረብኩን። ወዲ ሕንጊድ ዝበሃል ሓላፊ ጨንፈር ኣዲስ ኣበባ ዝነበረ ኣባሎምን ካብ ኣዲስ ኣበባ ኣለዎም ዝበሃሉ ሃብታማት ንብረቶም ተመንጢሎም ከም ዝስጎጉ ናይ ሻዕብያ ደገፍቲ ተባሂሎም ወይ ዋህዮ ናይ ሻዕብያ ተባሂሎም ናይ ሻዕብያ ስለያ ተባሂሎም ከም ተሰጎጉ ተዛሪበ። በዞም ሰባት እዚኣቶም መሪሕነት ወያነ እኮ ነቶም ኤርትራውያን ኣይፈልጥዎም እዮም። ኣበይ ይቕመጡ፣ ክንደይ ሃብቲ ኣለዎም እውን ኣይፈልጡን እዮም ነይሮም። ብደረጃ ዓቕሚ እቲ እዋን ወያነ ከምኡ ዓይነት ዓቕሚ ኣየጥረይን ኣብቲ ግዜ እቲ። ነዚኣ መልሲ ኣይሃበላን፣ ኣየስጎግናን፣ ዋሕሰ ግባእ ኣይበለናን። ኖ፣ ወዲ ጣባ ዝዛረቦ ዘሎ ሓሶት እዩ። ንሕና ኤርትራውያን ኣየስጎግናን። ኣነ ግን ሓንቲ ኣብነት ክዛረብ እየ። ብዙሕ ኣይዛረብን እየ። ንኣብነት ኣብ ፒያሳ ከባቢ ኤደን ሙዚቃ ቤት ዝበሃል ነይሩ። እዛ ኤደን ሙዚቃ ቤት ትበሃል ኤርትራዊት ኤደን በዓል ቤታ ናይ ኢትዮጵያ ሬድዮ ጋዜጠኛ ዝነበረ፣ ስሙ ምግላጽ ኣየድልን እዩ፣ ዋናኒት ኣቐዲሙ እቲ ሙዚቃ ቤት ናይ ኢንጂነር ኣስገዶም እዩ ነይሩ። ኣብ ፒያሳ ሙዚቃ ቤት ማለት እዩ። ኢንጂነር ኣስገዶም ናብ ስደት ምስ ኣምርሐ፣ እዚ ናይ ባዕሉ ፕሮሰስ ኣለዎ እቲ ሙዚቃ ቤት፣ ሕልኽላኽ ዝኾነ ታሪኽ። ኤደን ኣብርሃ ትበሃል ኤርትራዊት ወኒናቶ እዚ ሙዚቃ ቤት እዚ ንነዊሕ ግዜ ትሰርሕ ነይራ። እዛ ኤደን እዚኣ ትግራዋይ ተመርዕያ፣ ወዲ ኣኽሱም፣ ናይ ኢትዮጵያ ሬድዮ ናይ ትግርኛ ፕሮግራም ጋዜጠኛ ዝነበረ፣ ካብኡ ኸዓ ኣርባዕተ ቆልዑ ወሊዳ፣ እታ ሓንቲ ብሕማም ክትሞታ ከላ፣ እቶም ሰለስተ ቆልዑ ተዕብዮም ነይራ። ኣብ ሓደ እዋን ናይ ዶብ ግርጭት ምስ መጸ ኣብ መንጎ ኢትዮጵያን ኤርትራን፣ በጋጣሚ ኣብቲ ሙዚቃ ቤት ንዶክተር ተስፋይ ግርማጽዮን ሚኒስተር ሕርሻ ዝነበረ ኣብ ኤርትራ ሓፍቱ ኣሰገደች ግርማጽዮን ንኤደን ክትሓታ ስለ ዝመጸት ኣብቲ እንዳ ሙዚቃ ቤት ሰላም ክትብላ፣ ኣብቲ እንዳ ሙዚቃ ቤት ኤደንን ኣሰገደችን ስለ ዝተረኣያ፣ እዚ ሓበሬታ እዚ፣ እዚ ውድብ እዚ ተቐቢሉ ወይ ፈሊጥዎ፣ ብመገዲ ልኡል ጋይም ገይሮም ንናይ ኢትዮጵያ ንናይ ወያነ ጸጥታ ተነጊሩ፣ ገዝኣ ተዓሺጉ፣ ንብረታ ተዘሚቱ፣ እዛ ሰብ እዚኣ ቅያር ክዳን ከይሓዘት ካብ ኢትዮጵያ ተባሪራ፣ እቲ ሙዚቃ ቤት ከኣ ተጋሩ ወሲዶሞ፣ ሎሚ ተጋሩ ይውንንዎ ኣለዉ፣ ቤት ሕጽቦ ድዮም እንዳ ቡቲክ ከፊቶሞ ማለት እዩ። ነዚ መልሲ ሃብሉን እዚኦም ውድባት፣ እዞም ውድብ ኢና ድብሉ፣ ንኤርትራ ወኪልና ንቃለስ ኢና ድብሉ ኢትዮጵያ ዘለዉ፣ ነዚ መልሲ ሃብሉን። ነተን ንብረተን ተመንጢለን፣ ሃብተን ተመንጢለን ካብ ኢትዮጵያ እተሰጎጋ ብናታትኩም ሓባርነትን ምትሕብባርን ምስ ወያነ መልሲ ኣይሃብኩምሉን፣ መልሲ ሃቡና ኢና ንብለኩም ዘለና። ንሕሱ እንድሕር ኣለና ኮይና ትሕስዉ ኣለኹም። ንሕና ኣየስጎግናን። ከም ደየስጎግና እዚ መርትዖ ኣለና። ተኸላኺልናሉ ኢና ነቲ ኤርትራዊ፣ ነቲ ኣብኡ ዝነበረ ናይ ጸጥታ ሓላፍነት ዝነበሮ ናይ ወያነ፣ ኤርትራውያን ኣይትስደዱ፣ ስለምንታይ ህዝቢ ተባሳብሱ ኣለኹም ኢልናስ እኳ ደኣ ተጣቢቕናሉ ኢኹም ትብልዎ ወይ ብሳላኹም ዝተረፈ ንብረት፣ ብሳላኹም ዝተረፈ ዜጋ እንተሎ ኮይኑ ብቲ ኢትዮጵያ መርትዖ ሒዝኩም ክትነግሩና ኣለኩም። መርትዖ ሒዝኩም ክትነግሩና ክትክእሉ ኣለኩም። መርትዖ ኤቪደንስ ንደሊ ኣለና። ውድብ እንተ ደኣ ኮንኩም፣ ንኤርትራ ወኪንኩም ትቃለሱ ውድብ እንተ ደኣ ኮንኩም፣ ብውሕዱ ምስ ወያነ ኮንኩም ነቲ ሕብሪ ዓይንኻ ተባሂሉ ዝስጎግ ዝነበረ ኤርትራዊ ዓገብ ክትብልዎ ነይርኩም። ዓገብ፣ ዓገብ። ንምንታይ ህዝቢ ተባሳብሱ? ንምንታይ ገንዘብ ድኻታት ሰሪሖም ደጥረይዎ ሃብቶም ንብረቶምን ዘሚትኩም ገዛውቶም ኣብ ዓራት ኤርትራውያን እዮም ዝድቅሱ ነይሮም። እቶም ተጋሩ ናይ ድህነት ሓለፍቲ፣ ናይ ፖሊስ ሓለፍቲ፣ ንብረት ኤርትራውያን ክዝመት ከም ውድብ፣ ከም ጽባሕ ንኤርትራ ትመርሑ ውድብ ክትጣበቕሉ እዩ ዝግባኣኩም ነይሩ። ስለምንታይ? ኤርትራ ውድብ ስለ ዝኾንኩም። ግን ኣይገበርኩማን። እዚ ንሓተኩም ኣለና ኣብቲ እዋን ሰዓት ማለት እየ፣ እቲ መድረኽ ስለ ዝኣኸለ። ወይ ዓገብ ኣይበልኩምን፣ ዓገብ ተዘይልኩም ከኣ ዋላ እታ ምስቃጥ ትበሃል ወያነ ከም ተቃዋሚ ስለ ዝርእየና ኣብ ምስጓግ ናይ ኤርትራውያን ሕብሪ ዓይንኹም ከኣ እንተ ደኣ ዓገብ ኢልናስ ብኻልእ ከይትርጉሞ ወያነ ኢልና ፈሪሕና ኢና ትብሉ እንተኾንኩም ከኣ ኣብቲ እዋንቲ ፈሪሕና ኢና ከምኡ ደይገበርና ኢልኩም መልሲ ንዓይ ኣይኮንኩምን ትብል፣ ንህዝቢ ኤርትራ ሃብዎ። ኣነ እቲ ዝረኣኹ እየ ዝዛረብ ዘለኹ። ኣነ እቲ ዝተገብረ ኣብኡ ዝግበር ዝነበረ ብተግባር ብዓይነይ ዝረኣኹ እየ ዝዛረብ ዘለኹ። ፕሬዚደንት መሰጋገሪ ሃገረ ኤርትራ ብጻይ ነጸረኣብ ኣስመላሽ፣ ክቡር ነጸረኣብ ኣስመላሽ፣ ዝዘመትካዮ ገንዘብ ኣሎ፣ ዘባሳበስካየን ደቂ ኣንስትዮ ሰብ ሓዳር ኣለዋ፣ ዝተወረሰ ማካይንን ዓበይቲ ማካይንን ንብረትን ከምልሰልክን ኢልካ ምስተን ብቓል ኪዳን ንነዊሕ ዓመታት ዝደቀሳ ደቂ ኣንስትዮ ኤርትራውያን ዝዓመጽካየን ኤርትራውያን ኣለዋ። ኣስማተን ከይንጠቅስ ሰብኣዊ ክብረን ክድፈር ስለ ዝኾነ እዩ። መርትዖ ኣብ ኢድና ኣለና። ን60 70 ዓመት ደም ርሂጾም ዘጥረይዎ ገንዘብ ኤርትራውያን ዊስክን ቁርጥን በሊዕኻሉ ኢኻ ኣብ ኢትዮጵያ። መልሲ ሃብ ነዚ። ወጣባ ዓመ እዩ ዶ ኢሳፓ እዩ ነይሩ ዶ ዘመድ ኢሳያስ እዩ? እዚ ትርኪ ምርኪ ዘረባ እዩ። ኣነ ሃገራዊ ኢሹ ዘለዎም ነጥብታት ዝዛረበካ ኣለኹ። ወዲ ጣባ ዓጋመ እዩ፣ ፕሬዚደንት ኢሳያስ ዘመዱ እዩ። ወዲ ጣባ እዚ ስቕ ኢልካ ጓል መገዲ እዩ። እዚ መልስ እብለካ ኣለኹ፣ ብጭብጢ መልስ። ካልኣይ፣ ነቲ ገይሩ ዝበሃል ሰብ ብኣካል ንኽምልስ ግደፎ። ንስኻ እውን ብቐደሙ ክትምልስ ዓቕሚ የብልካን። ምኽንያቱ እቲ ዓቕምኻ ቀዳማይ፣ ካልኣይ፣ ሳልሳይ፣ ራብዓይ ማርሻ ምእታውን ሳናቲም ምቕባልን እዩ እምበር፣ ኤርትራ ዝኣክል ሃገር ንዓና ንኤርትራውያን ከተመሓድር ኣብቲ ናህና ፍልስፍና ኣቲኻ ዓገብን ጽቡቕን ክትብል ዓቕሚ የብልካን። ብጻይ፣ ብጻይ መሰጋገሪ ፕሬዚደንት ሃገር ኤርትራ፣ ወያናይ ፕሬዚደንት ሃገር ኤርትራ፣ ዓቕሚ የብልካን። ዘራፍ ኣይኮንናን ንብል ዘለና፣ እቲ ሓቂ ንነግሮ ኣለና። እቶም ምሳኻ ዘለዉ 10ይ ናብ 11 ክፍሊ ክሓልፉ ፈተና ስለ ዝወደቑ ኮርዮም ካብ ዓዲ ቀይሕ ከይዶም ተቃወምቲ ዝኾኑ እዮም። ገሊኦም ናይ ሳግምዶ ናይ ጀብሃ ኔርና ኢሎም ኣብ ከሰላ ሳርቶ ዝነበሩ እዮም። ሓደ እኳ ሰብኣዊ ብቕዓት ዘለዎ መሪሕነት ምሳኻ የለን፣ ካባኻ ጀሚሩ ማለት እዩ። ተሕፍሩ ሰባት እኮ እዮም። ስለዚ ዝሓተትናካ መልስ። ወዲ ጣባ ዓጋመ እዩ ዶ? ተንቤናይ እዩ ዶ? ንኢሳይያስ ዘመዱ እዩ ዶ? ኢሰፓ ነይሩ ዶ? ገለ ነይሩ ዶ? ኣነ ኢሰፓ እንተ ነይረ ህዝቢ ኤርትራ ክሓተኒ እዩ። በየናይ ሞራል ብቕዓት ንዓይ ስኻ ክትሓተኒ ትኽእል? ሓደ። ካልኣይ፣ ኣነ ኢሰፓ እንተ ደኣ ነይረ፣ እስኪ እቶም ምሳኻ ዘለዉ ናይ ኢሰፓ ኣቡኡ ብሰውራ ኤርትራ ቀትሪ ምድሪ ኣብ ማእኸል ኣስመራ ዝተቐንጸለ ኣቡኡ እብለካ ኣለኹ። ኣባል ማእከላዊ ኮሚቴ ወይ ኣባል ማእከላይ ሽማግለ ናይቲ ውድብ ጌርካ ኣብ ሽረ ሓላፊ ጨንፈር ቤት ጽሕፈት ጌርካ ኣቐሚጥካዮ ኣለኻ። ኣብርሃም ሃብተጽዮን፣ ኣብርሃም ሃብተጽዮን፣ ደጋጊመ ንመንእሰይ ንህዝቢ ኤርትራ እነግር ኣለኹ። ኣብርሃም ሃብተጽዮን ማለት ኣብ ደርግ ግዜ ናይ ኣስመራን ከባቢኣን ናይ ኢሰፓ ቁፅጥር ሰርቶ ኣደር ኮሚቴ ዋና ሓላፊ ዝነበረ። ምኽንያት ኣብ ኢሰፓ መእተዊ እዩ ከዓ ኣቦኡ ብተጋድሎ ሓርነት ኤርትራ ኣብ ኣስመራ ስለ ዝተቐንፀለ ኮርዩ ምስ ደርጊ ወጊኑ ኣንጻር ኤርትራን ኤርትራውያንን ተሰሊፉ ዝሰርሕ ዝነበረ ሰብ ሎሚ ኣብ ሰብራዊ ዲሞክራሲያዊ ግንባር ኤርትራ ወይ ከዓ ኣብቲ ትግራይ ዘሎ ጽባሕ ንኤርትራ ክመርሕ ኢሉ ብወያነ ተኣጂሉ ተሓቢኡ ዘሎ ውድብ ከም ሚኒስተር ንኤርትራ ክኾና ኣንጻር ኤርትራውያን ሕነ ክፈዲ ኣፉ ከፊቱ ኣብ ሽረ ዝጽበ ዘሎ ሰብ እዩ። ኣብርሃም ሃብተጼን ኣብ ማእኸል መርካቶ ዝተቐንጸለ ወዲ እምባደርሆ እዩ። ኩልኩም ኤርትራውያን ትፈልጥዎ እንተኾንኩም ሓደ ሓደ በሉኒ፣ ኣስመራ ዝነበርኩም ኣብ መርካቶ ዝተቐንጸለ ኣቦኡ ማለት እየ። እሱ እዩ ሎሚ ምሳኻ ኮይኑ ዝሰርሕ ዘሎ። ኣነ ድየ ኢሰፓ ሕጂ ኣብርሃም ኣይውይንን ስለ ዝበልኩ ንዓይ ንወዲ ጣባ ኢሰፓ ጌርካ ኣብዚ ከተቋናጅወኒ፣ ኢሰፓ ጌርካ ከተቋናጅወኒ፣ ናይ ኢሰፓ ስእሊ ክትበኒ፣ ኢሰፓ ትሽትሽ ክሓቑፍካዮም ትኸይድ ኣለኻ። ስለዚ ህዝቢ ኤርትራ ክፈልጦ ኣለዎ። ኣብኡ ዘለዉ ሚሊሻ ስርናይ ናይ ኢሰፓ ሓለፍቲ ወሰንትን ገደፍትን ዝነበሩ ናይ ደርጊ እዮም። ብደም ህዝቢ ኤርትራ ዝሕተቱ እዮም። እዚ ኩሉ መንእሰይ ኣብ ማርያም ግንቢ ዝሓቐቐ በዞም ኣብ ትሕቴኻ ዘለዉ ሰባት ዝሕተቱ ሰባት እዮም። እዚ ስለ ንተቃወምና ኢና ከዓኒ ካብቲ ውድብ እዚ ዓይነት ተነጽሎ በጺሕና ኣብቲ ውሽጢ ኢትዮጵያ ከለና። You see? ስለዚ እዚ ኢኻ ክትምልስ ዝግባኣካ እምበር ወጣባ ተንቤናይ ዋላ ኩን እንዶ ተንቤናይ ኣነ ዋላ ተኾንኩ ተንቤናይ እንታይ እዩ? ኤርትራዊ ክኸውን መሪፀ እንተበልኩኻ እንታይ ዶ ደሰክፍ ኣለዎ? ምንቲ ኤርትራ እየ ዝሰርሕ፣ ምንቲ ኤርትራዊ እየ ዝቃለስ፣ ኤርትራ እየ ደፍቅር እንተበልኩኻ ኣነ እንታይ ዘገድስ ኣለዎ? ስለዚ ብመለክዒ ናትካ ወዲ ጣባ እንተ ደኣ ኢሰፓ ድኸውን ኮይኑ ኣብርሃም ሃብተጼን ኣቦኡ ብሰውራ ኤርትራ ዝተቐንጸለ ብምቕንጻል ኣቦኡ ኮርዩ ኣንጻር ህዝቢ ኤርትራን ኣንጻር ነጻነትን ኤርትራ ዝተሰለፈ ሰብ እሞ ኸዓ ኣብ ዝለዓለ ጸፍሒ ስልጣን ሰርቶ ኣደር ቁጽጥር ኮሚቴ ብመሪሕነት ዝንቀሳቐስ ዝነበረ ሰብ ኣብ ሽረ ኮፍ ኣቢልካ ናብ ስልጣን ከተብቅዖ ላዕልን ታሕትን ትብል ኣለኻ። You see? ኣነ ኢሰፓ እንድሕር ኮይነ መዛግብቲ ናይ ኢሰፓ ኣብ ኣስመራ ኮፍ ኢሉ ኣሎ፣ ኣብ ኢድ መንግስቲ ኤርትራ ኣሎ። ወዲ ጣባ እንተ ደኣ ኢሰፓ ነይሩ ኮይኑ ጽባሕ ንግሆ ዝሕየኽ መልሓስ ኢና ሒዝና ዘለና። ኣብ ደምን ረሃጽን ህዝቢ ኤርትራ ኣብ ስልጣን ክንመጽእ ኣይንደልን ኢና። ብጻይ መሰጋገሪ ፕሬዚደንት ሃገር ኤርትራ ወያናይ ስለዚ ትጠዓስ ትሓስብ ዶ ወይ ትጠዓሱ ትሓስቡ ዶ እቶም ኣብ ኢትዮጵያ ኣብ መሪሕነት ዘለኹም ሰባት? እዚ ታሪክ እዚ ዝተወደ እዩ ዝመስል። እቲ መድረክ እኮ ተጸንቂቑ እዩ። ወያ ጎቦ ጎቦ ብል ኣሎ። ንስኹም እንታይ ትሓስቡ ኣለኹም ኣብዚ እዋን እዚ? እቲ ዝገርም ነገር ማለት እዩ። ተወዲኡ እኮ እዩ እቲ ታሪክ። ኣነ ሎሚ ለባም እንተትኸውን ጓድ ነጸረኣብ ኣስመላሽ መሰጋገሪ ፕሬዚደንት ሃገር ኤርትራ ለባም እንተትኸውን ከመይ ጌርካ ሰበይትኻን ደቅኻን ናብ ስደት ከም ትወስዶም ኣገይን መማኸርኩኻ ነይረ። ምሽ ኣብዚ ሃጠው ቀጻ ዘረባ ክትኣቱ ማለት እየ። እቲ ወያነ ኣጋግዮም ንኤርትራ ፕሬዚደንት ክትከውን ኢኻ ኢሎም ደቅኻ መሳኪን ካብቲ ጽቡቕ ድመሃርዎ ነበሩ። ይውሓድ ይብዛሕ ታክሲ ዘዊርካ ማእሪርካ ኩዳር ገለመለ ሒዝካ ኣብ ስዑድያ መጺኻ ደቅኻ ተድረሉ ዝነበርካ ጉዕዞኻ ጠቐሊልካ ወዲ ሰብ ካብ ትግራይ ይሃድም ንስኻ ናብ ትግራይ ተሰዲድካ። ኣነ ብጣዕሚ እዮም ዘሕዝኑ እቶም ቆልዑ። ብዛዕባኦም ክትሓስብ እዩ ዝግባኣካ። ሕጂ ብዛዕባ ናይ ዘርኢ ጉዳይ ኣይኮንና ንዘረብ፣ ትሕቶ ንሱ ኣይኮነን። ካባይ ንላዕሊ ከምቲ ዝገለጽካኒ እንተ ደኣ ኮንካ ምስ ፕሬዚደንት ኢሳያስ ኣፈወርቂ ካባይ ንላዕሊ ሓቂፍካዮም ዘለኻ ጸረ ሃገር ኤርትራን ጸረ ህዝቢ ኤርትራን ኣንጻር ህዝቢ ኤርትራን እዮም። ኣብ ዕዳዎም ብደም ዝተቆማጥዑ ካብ ወለዶም ጀሚሮም ብሰውራ ዝተቐንጸሉ ሓድነት ህዝቢ ኤርትራ ዘይወሓጠሎም ናጽነት ኤርትራ ብዝኾነ ይኹን መለክዒ ዘይቅበሉ መሬት ክሰፍሓሎም ከምቲ ቀደም ተዘወሪ ማኪና ተዘወሪ ሽዋን ኣስመራን ኮይኑ መሳፍሒ ኢሎም ዝደረፉ ኣቦታቶም ከምኡ መሬት ክሰፍሓሎም ላዕልን ታሕትን ዝብሉ ዘይፍንቅልዎ እምኒ ዘይብሎም ከዳዓት፣ መንሽሮ ናይ ሃገር፣ ሸየጥቲ ሃገር፣ ንኤርትራ ኣብ መብልዒ ቅርሺ ዝሸጡ ዜጋታት እዮም። እዚኦም እዮም ናይ ኤርትራ መሰጋገሪ መራሕቲ ክኾኑ ኣብ ሽረን ኣብ መቐለን ወይ ዘዕኹኾም ዘሎ ወይ ከዓ ዝቕልቦምን ዘዕብዮምን ዘሎ። ሓደ ለባም ኤርትራዊ ኣጀንዳ ዘለዎ ተቃዋማይ እንተዝህልወና እኮ እዚ መልሓስ እዚ ስለምንታይ ሃገሩ እንድያ ትምልከቶ እንድያ ክዛረብ መሰል ኣለዎ። ንሕና እውን ትሕትና ምገበርና። ስለ ረኣና እኳ ኢና ወያናይ ፕሬዚደንት ሃገረ ኤርትራ እዚ ስለ ዘይረኣና እኳ ኢና ንቃወመኩም ዘለና። ዓገብ እኮ ይበልኩምን። ከም ተቃውሞ ውድብ፣ ከም ሓደ ኦርጋናይዜሽን ንህዝቢ ኤርትራ ከም ትውክሉ፣ ሕብሪ ዓይንኹም ኢሉ ህዝቢ ክዝመት ከሎ፣ ኣዋልዶም ክድፈራ ከለዋ፣ በጃኹም ኣድሕኑና ተቃውሞ ቤት ጽሕፈት ድበሃል ናይ ኤርትራ ኣሎ፣ እዚ ገለ ግበሩ ክብልኹም ከለዉ፣ ተመሊስኩም ንናይ ወያነ ጸጥታ ሰዊልኩም ብዓፋይ ናይ ወያነ ጌርኩም ዘስጎግኩሞ ህዝቢ፣ ተመሊስካ ሕጂ ናይ ሞራል ብቕዓት ኣለካ ነጸረኣብ ኣስመላሽ፣ ኣነ ንህዝቢ ኤርትራ እየ ዝቃለስ፣ ፍትሒ ዶ ዲሞክራሲ ከምጸሉ እየ ክትብለና ንዓና? ህዝቢ ኤርትራ ክውለድ ከሎ ፍትሒ ፈልጥ፣ ህዝቢ ኤርትራ ክውለድ ከሎ ሰውራ ፈልጥ፣ ቃልሲ ፈልጥ፣ ክብሩን ነጻነቱን መሰሉን ንዝግህሶ ህዝቢ ኤርትራ ቀስቃሲ ወዳቢ ኣይደልን እዩ። እቲ ብረት እንተኾነ ክውለድ ከሎ እዩ ዝፈልጦ ህዝቢ ኤርትራ። እቲ ቃልሲ እንተኾነ ክውለድ ከሎ እዩ ዝፈልጦ ህዝቢ ኤርትራ። ንስኻ እንቶም ዓፋፋት መራሕቲ ድፋኣት ዓረብያ ነበር ናይ ወያነ በዓል ገብሩ ኣስራት ኣይኮኑን ንህዝቢ ኤርትራ ዘንቅሕዎ፣ ዘዕጥቕዎ፣ ብረት ኣንጻር ህዝቡን ኣንጻር መንግስቱን ንክለዓል ዝገብርዎ ህዝቢ ኤርትራ ባዕሉ ፈልጥ እዩ። እንተ ደኣ ተረዲኡ ኮይኑ። ዮሴ፣ ንስኻ ኮንካ ንዓና ትምህረና፣ ምስቶም ወየንቲ መቐለን ኣብ ሽረን ኮንካ። ኣይትሕመኒ ድዩ ዝሓምም? እሱ ይሕሚሙና። እምበር ከም ውድብ ደኣ መጺናኩም እኮ። ዲሞክራሲያዊ ውድብ ናይ ፍትሒ ትካላት መሲሉና እኮ መጺናኩም። ለካስ ሸየጥቲ ዓዲ። ሓያል በዚሕኩም ካብ ሓደ ናብ ክልተ፣ ናብ ሰለስተ፣ ናብ ኣርባዕተ፣ ናብ 33 ውድብ ተቋቋምኩም። እተን ወያነ ዝህበኩም መቕኖም ከማን ብግቡእ ክትማቐልወን ዓቕሚ ስለ ዘይብልኩም ነንሕድሕድኩም እንዳተዋጀልኩም 33 ውድባት በጺሕኩም። 33 ውድባት ንህዝቢ ኤርትራ ሓሊኹም ዘይኮነስ ንጅባኹም ክትመልኡ፣ እቲ ሓደ ካብቲ ሓደ ክንጸል፣ እቲ ሓደ ነቲ ሓደ ክወቅዕ፣ ወያነ ካብተን ድብወን ገንዘብ ንበይኖም ክውንኑ ናይ ባዕልኹም ልዕልናን መስፍናውነትን ከተጥርዩ እምበር ንህዝቢ ኤርትራ ሓሊኹም ኣይኮንኩምን። ኣብ 33 ተጋማሚዕኹም። ኣቦታትና ቀደም ክነግሩና ከለዉ ብዕራይ ተሓሪዱ ኣብ ሸሞንተ፣ ካብኡ ንላዕሊ ግን ናይ ጨራሩ እዩ ዝኸውን። እቲ ብዕራይ ተሓሪዱ ጉዚ ክወሃብ ከሎ ነውዲ ኣመት ከማን ሕግን ባህልን ኣለና ኤርትራውያን። ጉዚ ማለት ብማዕረ ተኻፊልካ ምንባር እዩ። ኤርትራውያን ካብ ሸሞንተ ውድባት ንላዕሊ እውን ኣይመድለየን ነይሩ። 33 ኮንኩም ናይ ምንቲ ምንታይ? ስለምንታይ? ጁባኹም ጉድለት ገንዘብ ከይተርኢ እምበር ንህዝቢ ኤርትራ ሓሊኻሉ ኣይኮንካን ነጸረኣብ ኣስመላሽ። ስለዚ መን እዩ መምህር ዝኾኖ? ንዓይስ ናይ ትግራይ ወያናይ ተጋሩ ሓንቲ መዓልቲ እኳ ብናይ ኤርትራ ነጻነት ኣብ ዋጋ ዕዳጋ እትዮምሉ ኣይፈልጡን እዮም ኢልካ ኣብዚ ትማሊ ዝሃብካዮ መልሲ ክትጣበቕ ፈቲንካ። እቲ ዝገርም ነገር እዩ ኣሕዋት። ኤርትራውያን I mean ተጋሩ ንናይ ኤርትራ ነጻነት ዋጋ ዕዳጋ ኣእትዮሞ ኣይፈልጡን እዮም ዝብል ኤርትራዊ ሎሚ ኣብዚ ሕጂ ዘለናሉ ዘመን ይህሉ ዶ ኸውን? ጥዕና ዘለዎ ኤርትራዊ ማለት እየ። ጥዕና ዘለዎ ኤርትራዊ ኣሎ ዶ? ርእሱ ብግቡእ ዝሰርሕ ከምቲ ኣፈጣጥርኡ፣ መሓውሩ ብግቡእ ዝንቀሳቐስ ከምቲ ኣፈጣጥርኡ፣ የእዳዉ ብግቡእ ዝንቀሳቐስ፣ ዝጽፍ፣ ዘንብብ፣ ዝበልዕ፣ ድኹልስ፣ ጸላእቱ በጻብዕቱ ኣለልዩ ዝፈልጥ ኤርትራዊ ኣሎ ዶ ሎሚ? ወያነስ ኣይበደሉናን ወይ ብነጻነትና ኣይተጣዓሱን ወያነ ኢሉ ዝሓስብ ኤርትራዊ ኣሎ? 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 ከምኡ ዝሓስብ ኤርትራዊ ኣሎ እንድሕር ኮይኑ ይገርመኒ ኣነ። ስለዚ ፕሬዚደንት መሰጋገሪ ሃገር ኤርትራ ናይ ሽረ ፕሬዚደንት ነጸረኣብ ኣስመላሽ ወያነ ንሓንቲ ለይቲ እኳ ነጻነት ኤርትራስ ኣጣዒስዎም ኣይፈልጥን ኢልካ ኣክንዲ ወያነ ኮንካ ክትምልስ ተራኢኻ። እቲ ዝገርም እዩ። ትማሊ እዚ ናጽነት እዚ ብህዝቢ ኤርትራ ዝመጸ ነጻነት ኣይኮነን። ብኣርባዕተ ሓሙሽተ ሸውዓተ ካብ ኣጻብዕቲ ዘይበዝሑ ዓዋሉ ናይ ኣባሻውል ዝወደብዎ ግንባር እዩ ተፈጢሩ እዚ ነጻነት እዚ። ህዝቢ ኤርትራ ፈትዩ፣ ረዲኡ ፈትዩ ኣይኮነን ንናጽነት ተቓሊሱ ተገዲዱ ዝበሉና ትማሊ ናይ ወያነ መራሕቲ። ገና እኮ እንታይ እቲ ዝፀሓፍዎ ቀለም እኮ ይነቐፀና እንታ፣ ኣይተ ነፀረኣብ እቲ ትማሊ ወያነ ዝፀሓፍዎ ጠቅላይ ሚኒስትሮም ዝበሎ ጠቕላሊ ሚኒስትሮም ዝበሎ እኮ እቲ ፅሑፍ ገና ይነቐፀን ዘሎ። ካበይና ኢኻ ተምፅኦ እዚ? ካበይና ኣንቲ ካልእ ዘይንፈልጣ ወያነ ኣላ ድያ ኣብ ትግራይ? ወይ ካልእ ዘይንፈልጣ ወያነ ኣብዚ፣ እዞም ኣለዉ ድዮም? ከምኡ ደይብሉ እስኻ ትፈልጦም ናይ በዓል ንዓኻ ጥራይ ድረኣዩኻ ወያነ እንተለዉ ኮይኖም፣ ኦፍ ኮርስ ንገረና ኣድራሽኦም ክንፈልጥ። ንሕና ከም ንፈልጦ ግን ትማሊ ሕብሪ ዓይንኹም ኢሎምና ኩናት ወሊዖምልና። ካልኣይ እዚ ናፅነት ናትኩም ኣእጋርኩም ክንሰብረኩም ኢና፣ ኤርትራዊ ዝበሃል ኤርትራውነት ክንድምስሶ ኢና እዮም ኢሎምና። ካብኡ ሓሊፎም ድማ ንናፅነት ኤርትራ ኣፍልጦ ምባህል የጣዓሰና እዩ፣ ጌጋ እዩ ነይሩ ኢሉና። ኣይተ ስብሓት ነጋ ኣብ ዘይመኸነ ክርኢ እንከለኹ ብሱሩ ጌጋ እዩ ነይሩ እቲ ውሳኔ ናይ ውድብና። ኣብዚ ሕዚ ኮይነ ክሪኦ ከለኹ ውድብና ናፅነት ኤርትራ ብምፍላጡ ጌጋ እዩ ነይሩ፣ ታሪኻዊ ጌጋ ኢና ሰሪሕና ኣለለ ኢሉና። ንዓኻ ዶ ንእመን ንኣይተ ስብሓት? ንዓኻ ዲና ክንኣምን ንኣይተ ስብሓት፣ ኣይተ ነፀረኣብ ኣስመላሽ? ንመን ኢና ክንኣምን? ስለዚ ኣክንዲ ናይ ወያነ መራሕቲ ኮይንካ ኖ ኣይበሉን፣ ተጣዒሶም ኣይፈልጡን። በዳሊ ወይ ገበነኛ እቲ እስኻ ትጣበቐሉ ዘለኻ መንግስቲ ኤርትራ ወይ ፕሬዚደንት ኢሳያስ እምበር ወያነ ኣይኮኑን ኢኻ ኢልካና። ግን ንሕና መርትዖታት ኣለና። ሕብሪ ዓይንኹም ኢሎምና። ደሓን ነተን ዘጥረናየን ንብረት ታኒካ ማኒካ ክምንጥሉ ደልዮም እዮም ኢሉ። ጽባሕ ንግሆ ጻማ ህዝቢ ኤርትራ ኣይኮነን ክከሓስ ምኻ ናይ ግዜ ጉዳይ ብዘየገድስ ማለት እዩ። ዕሽሽ ኢልና ኲናት ገይሮምልና፣ 20 ከፊልና መኪትናዮም። ካብዚ ቀርኒ ኣፍሪቃ ከነጥፍኣኩም ኢና ኢሎምና። ዶብ ትግራይ ኪኖ ቀይሕ ባሕሪ ራስ ዱሜራ፣ ካብ ራስ ዱሜራ ስጋዕ ራስ ቄሳር እዩ ዝኸይድ ናይ ትግራይ ዶብ ኢሎምና። ማርሳ ተክላይ፣ ማርሳ ፋጥማ ታሪኻዊ ወደብ ናይ ትግራይ እዩ ነይሩ ኢሎምና። ኣግኣዝያን ኢሎም መፂኦምና። እዚ ናፅነት እዚ ናፅነት ኣየድልያን እዩ ኤርትራ ኢሎምና። ኣይበሉና እንዲዮም። ካበይ ደኣ ኣምፂኻ ኣይተ ነፀረኣብ ኣይበሉን? ተጋሩ ኣይተጣዕሱ ኣብ መትከሎም እዮም ዘለዉ ክትብለና ንዓና? እሶም ከምኡ ዶ ይበሉና? ባይ ዘ ወይ ኣነ ከምዚ ክዛረብ ከለኹ ዓቕምኻ ስለ ዝፈልጦ ነቲ መንእሰይ ክፈልጥ፣ እቲ ህዝቢ ክፈልጥ ኢለ እየ እምበር ዓቕምኻ ፈልጦ እየ ኣነ። ኣብ ጽርግያ ሸተት ኢለ መዓኮራ ዝቐደድክዋ ክዳን ብግቡእ ክሰፍያ ኣይክእልን እዩ። እቲ ዓብደላ ማሕሙድ ኢልካ ኣቐሚጥካዮ ዘለኻ ኣብኡ ሚኒስተር፣ ጠቅላሊ ሚኒስተር ናይ ኤርትራ ክኸውን ብወያነ ተሓጽዩ ዘሎ ኣብ ከሰላ ሳርቶ ዝነበረ ነዛ ሽግለታ ክዝውር ዝቐደድክዋ ስረ ብግቡእ ክልጥፍ ኣይክእልን እዩ። ንስኻ እውን ነዚ ዝዛረቦ ዘለኹ ሕጋዊ ፖለቲካዊ ትንታነ ክትበሉ ከም ዘይትኽእል ዓቕምኻ ብግቡእ እፈልጦ እየ። ምኽንያቱ ኣቦኻ ቤት ትምህርቲ ይለኣኸካን። ኣቦኻ ኣብዛ ዓለም ሻምናይ፣ 10ይ፣ 11፣ 12 ዩኒቨርሲቲ ዝበሃል ኮሌጃት ከም ዘሎ ኣቦኻ ኣይፈልጥን እዩ፣ ኣይመሃረካን። ኣቦኻ ደርገፍገፍ ኢሉ ካብ ከባቢ ካርነሽም ስገም ሸይጡ ለዊጡ ንዓኻ ባቴን ትውፅኢ ንሱዳን ሰዲዱካ ወይ ምስ ጀብሃ ክትጋደል። ስለዚ ትፈልጣ ነገር እንተላ ኣብዛ ዓለም በርባዕተ መንኮርኮር ዝኸደት ማኪና ትበሃል እያ። ናታ ኤክስፐርት ክትከውን ትኽእል እምበር ናይ ኤርትራ ፖለቲካ ኤክስፐርት ክትከውን ግን ከም ዘይትኽእል ዓቕምኻ፣ እዚ ጽሒፍካ ዘለኻ ኣብቲ ግን እኹል ዓቕሚ ናትካ መግለጺ እዩ። ስለዚ እቲ ዓቕምኻ ብግቡእ እፈልጦ እየ። ብቑዕ ከም ዘይኮንካ እፈልጠካ እየ። ግን ኣብኡ ተሓቢእኹም ውድብ ኢና ኢልኩም ብፒኣር ጸወታ ንመንእሰይ ኤርትራ 20 ገለን ዓመት ኣደናጊርካ ኢኹም። በቃ ንብለኩም ኣለና። የለኹምን። ይኣክል፣ ይኣክል ምውርዛይ፣ ይኣክል ምምስላይ፣ ይኣክል ምስሉይነት። በቃ ህዝቢ ኤርትራ ክፈልጥ ኣለዎ። ተቃዋሚ ዝበሃል ውድብ የብሉን። ክቃወም መሰሉ እዩ፣ መሰል ነፍሲ ወከፍ ኤርትራዊ። ተቃዋሚ ዝበሃል ውድብ የለን። ሰረቕቲ ጥራይ እዮም፣ መደናገርቲ ጥራይ እዮም። ሃገር ከምቲ ኣብ ካልኣይ ውግእ ዓለም ንመሪሕነት ሃፀይ ሃይለ ስላሴ ዘረከብዋ ኤርትራ ሕጂ እውን ዳግማይ ጠረርትን ሸየጥትን ሃገር እዮም ኣብ መብልዒ ቁርሲ ሃገርኩም ክሸጡ መፂኦም። ትከላኸሉ ዶ ሃገርኩም ተሽጡ እዩ ትሕቶ። ናይ ፖለቲካ ፍልስፍና ኣይኮነን። እንታይ ዓይነት ስልጣን ኣብ ኤርትራ ህሉ፣ ኮሚኒዝም ይምጻእ፣ ሶሻሊዝም ይምጻእ፣ ዝኾነ ዓይነት ኣብዚ ዓለም ዘየለ ናይ ፖለቲካ ፍልስፍና ይምጻእ ብዘየገድስ፣ ኣብ ኤርትራ መን ይሸጣ መን የድሕና እዩ እቲ ሕቶ። ኣብኡ ኢና ንተሓናነቕ ደልና። ብጻይ ነጸረኣብ ኣስመላሽ ፕሬዚደንት ሃገር ኤርትራ፣ ናይ ጽባሕ ፕሬዚደንተይ፣ ከተፈራርሓኒ ከለኻ ከኣልካ ጽባሕ ንግሆ ኣብታ ወያነ ነጻ ዘውጽዋ ኤርትራ ክንራኸብ ኢና ወዲ ጣባ፣ ከርእየካ እየ ብሕጊ ገለ ገለ። ዝገርም እዩ። እንታይ ኢለን ኣዴታት? ትደልዮ እሞ ዝንግዓኪ ኢላ። ቆንጆ ሰብኣይ ትደሊ ሰበይቲ ነይራ። ኩሉ ግዜ ንደድመጽዋ ሰናን እዩ፣ ከምዚ ናትካ ፈንጋጽ እዩ፣ ሓደ ዓይኑ ከምዚ እዩ፣ ጨጉሩ ዝመስል መልክዑ እዚ ከምዚ እናበለት ተባርሮም ሰብኡት ኣብ መጨረሻ ተራባሪቦም 50ን ገለን ዓመት ምስ ገበረ ወየ ውላድ ሓዳር እውን ኣይግበርን እዩ። ትደልዮ እሞ ዝንግዓኪ ሽም ወፂዋ፣ ከምዚ ናትካ ማለት እዩ። ትደልዮ እሞ ዝንግዓካ መሰጋገሪ ፕሬዚደንት ሃገር ኤርትራ ኣይተ ነጸረኣብ ኣስመላሽ፣ እዘን ዝሓተትናካ ሕጋዊ ሕቶ ክትሓተና ወይ ክትምልሰልና ንጽበየካ ኣለና። ካብቲ ዓጀውጀው ውጻእ። ወጣባ ዕሱብ ናይ ህግደፍ እዩ፣ ወጣባ ዕሱብ ናይ ህግደፍ እዩ። ኣየናይ ይከብድ ኣሕዋት ሕጂ? ነጸረ ዕሱብ ናይ ወያነ ምባል ዶ የፈንፍነካ? ወዲ ጣባ ዕሱብ ናይ ህግደፍ እዩ ምባል ኣየናይ የፈንፍን? ፍርዲ ንዓኹም ገዲፈ ኣለኹ። ኣየናይ ደፈንፍን? ወዲ ጣባ ዕሱብ ናይ ህግደፍ፣ ነጸረ ዕሱብ ናይ ወያነ። ኣየናይ እዩ ዘገድ፣ ኣየናይ እዩ ደፈንፍኖ ንህዝቢ ኤርትራ? ርዳእካ ንመን ትዛረብ ዘለኻ? ዕሱብ ናይ ወያነ ነጸረኣብ ኣስመላሽ ንመን እቲ መልእኽቲ ክትሓልፎ ከም ዘለኻ ትፈልጥ ዶ? ስለዚ ሎሚ ሓቆም እዮም በዓል ነጸረኣብ ኣስመላሽ ኣብዚ እዋን እዚ ከተንፍሱ። ምሽክናይ ንወዲ ጣባ ገንሸል ገይሩስ ምስ ህዝቢ ኤርትራ እዩ ክዕረቕ ደልዩ። ብኸምዚ ኣገባብ ኣይኮንካን ምስ ህዝቢ ኤርትራ ክትዕረቕ። ዝገበርካዮ ገበን፣ ዝወሰድካየን ንብረት፣ ነተን መቓብር ኩዒትካ የዕጽምቲ ሰማእታት ብኢደን ጨቢጠን ናብ በረኻታት ትግራይ ዝደርበያ የእዳው ዋጋ ክኸፍላ ኣለዎ። እንተዘይከፈላ ብውሑድ ይቕሬታ ንህዝቢ ኤርትራ ተጎንቢሐን ክደና ኣለወን። ሕቶና፣ መቓብር ሓርበኛታት ፍሒርኩም ምስቶም ሰራዊት ናይ ኢትዮጵያ ኮንኩም ኣይፈሓርናን፣ ሰራዊት እዩ ፍሒሩ። ተኾንኩም ዓገብ ዘይበልኩሞ ከኣ ንብለኩም። ውድብ እንዲኹም። ወዮ መሰጋገሪ መንግስቲ ኤርትራ ተባሂልኩም ኣብ ጎኒ ጎኒ እቲ ሰራዊት ናይ ኢትዮጵያ ኣስመራ ንኽትኣትዉ እንዲኹም ማካይን ተዋሂበናኹም። ዶብ ሰራዊት ናይ ኢትዮጵያ ዶብ ሰጊሩ ንኤርትራ ምስ ኣተወ ከኣ ጎኒ ጎኒ ከኣኒ መንግስቲ ኤርትራ ምስኡ ኣሽነይ በለ እንዳተባህለ ኣስመራ እንዲ ክእቶ ተሓሲቡ። እሞ ታሪኽኩም፣ ሰማእታትኩም፣ ክብርታትኩም እንዳተደፈረ፣ ኣዴታትኩም እንዳተደፈራ፣ ንብረት ድኻታት ኤርትራውያን እንዳተዘመተ፣ ዓገብ ዘይትብልዎ ነቲ ዝሰርቕ ዝነበረ ሰራዊት። ምኽንያቱ መሰጋገሪ መንግስቲ ኤርትራ ግቡእ ውክልና ሂቡኩም እንዲ ስርዓት ወያነ። ዶስ ምስቲ ሰራዊት ናይ ኢትዮጵያ ምውጋን ሓይሽ ኢልኩም ድስትን ኩስኩስትን ሰሪቕኩም ኣብ ዓዲ ግራት ክትችርችርዎን ሓሲብኩም። ርኢናኩም ከ። ኣየ ድጥዒ ጨርቅን ወርቅን ሒዝኩም ተትመጹ። ኣረጊት ጥስቲ፣ ዝተሰብረ ዓራት፣ ዝተሰብረ ኮሞዲኖ፣ ኣብ ማካይን ላንድ ክሩዘራት ጽዒንኩም ሃዲምኩም ኣብ መቐለን ዓዲ ግራት ክትችርችርዎ ኣብ ሓራሽ ከኣ ንና ርኢናኩም። ስለዚ ነጸረኣብ ኣስመላሽ መቓብር ሓርበኛታት ዝፈሓረ መን እዩ? ኣብኡ ኔርካ መን እዩ? ሃንጀማ ሰራዊት መሪሑ እስኻ መሪሕነት ኮይንካ ኣብኡ ኔርካ መን እዩ? ሰራዊት ወያነ እንተኾይኑ ተኾይንኩም ደው ደይበልኩሞ። ታሪኽ፣ ክብሪ፣ ነጻነት፣ ባህሊ ህዝቢ ኤርትራ ክትንከፍ ከሎ ዓገብ ዘይትብሉ ኤርትራውያን ውድባት ተደኣ ኮንኩም፣ ስልጣን ንምሓዝ ጥራይ ኣይኮነን፣ ክብርታት ናይ ኤርትራ ክዕቀብ ክኽእል ኣለዎ። ድኻታት ሓሪሶም ደጥረይዎ ኣብ ከባቢ በዓል ሰምበል፣ ኣብቲ ከባቢ ዝነበሩ ዓድታት ንብረቶም ክዝመት ከሎ፣ ቆርቆሮ ናይ ዘይቲ ከተረፈ ተዘሚቱ ክመጽእ ከሎ፣ ግደፎ፣ እቲ ዓበይቲ ንብረታት፣ ራድዮ፣ ወዲ ራድዮ። ዓገብ እኮ ይበልኩሞ ነቲ ሰራዊት። ስለዚ ዋላ እቲ ሰራዊት ዓገብ ተደይበልኩሞ፣ ተሓተትቲ ኢኹም ምስቲ ሰራዊት። ንስኻ ጥራይ ዘይኮነ ኣነ እውን ኣብቲ እዋን እቲ ዓገብ ስለ ዘይበልኩስ ተሓታቲ እየ እኮ። ኣርባዕተ ነጥቢ። ተሓታቲ እየ ኣነ። ኣርባዕተ ነጥቢ። ዓገብ ስለ ዘይበልኩ። ስለዚ ነዚ ትሕተቶ ዘለኻ መልስ። ኣይኮነን ወዲ ጣባ ትግራዋይ እዩ፣ ኢሰፓ ነይሩ ዶ፣ ንኢሳያስ ኣፈወርቂ ዘመዱ ዶ፣ የማነ ጀማይካ ዘመዶም ዶ፣ እዚ ኣብ ዘይትፈልጦ ታሪክ ዝኣቱ ኣይተነፀረ። ምዃኑ ካብ ሓደ ናይ ታክሲ ኣውቲስታ እንታይ ፖለቲካዊ ትንተና ክንፅበ መሲሉና ኣፍና ከፊትና። ብዝኾነ ዕድል ክበኩም እየ። ብዙሕ ግዜ ዕድል ስለ ዘይትረኽቡ ኣብዚ ናይ ፌስቡክ ኣሕዋት ኣለኹም። ኣነ ክቕፅል እኽእል እየ። ብግቡእ ክንርድኦም ኣለና ኣሕዋት። ኣነ ዘጣዓሰኒ ነገር የብለይን። ዘጣዓሰኒ እቲ ግዜ እዩ ጥራይ ዘጣዓሰኒ። ብግቡእ መን ምዃኖም ፈሊጠዮም መገደይ ስለ ዝፀረኩ ግን ብጣዕሚ እየ ዝቐስም። ነዚኦም ትኸውን ትንፋስ እንኳዕ ኣይተወፈየት ኣብ ትግራይ ኢለ እየ ነፍሰይ ዘመስግና ማለት እዩ። ነዚኦም ትኸውን ትንፋስ እንኳዕ ኣብ ትግራይ ኣይተወፈየት። ከምዚ ታሪኽካ ኣብ በረድ ተፃሒፉ ፀሓይ ምስ ወፀት መኺኹ ዝተርፍ ከምኡ እዮም እዞም ሰባት እዚኣቶም። ሃገሮም ዝሸጡ። ኣብ ሙሉእ ዓለም ሃገር ኣብ መብልዑ ቅርሺ ዝሸይጥ ኣባና ጥራይ እዩ ተራእዩ እቱም ኣሕዋት። 85,000 ሰማእታት፣ ስደት፣ ድኽነት፣ ውግእ ንልዕሊ 50 ዓመታት ንኽንቅበል ዘገዱና ከም በዓል ነፀረኣብ ዝኣመሰሉ ኣያታቶምን ኣቦታቶምን እዮም። ዓዲ ዓደ ኢሎም፣ ኣንድነት ኢሎም፣ ንኤርትራ መብልዑ ቅርሺ ገይሮም፣ ናይ ስርሖም ናይ ድኻሞም ወርቂ ሰዓት ተሸሊሞም፣ ህዝቢ ኤርትራ ግን ኣደዳ ስደት ስቲል ክሳብ ሕጂ ኣደዳ ስደት፣ ኣደዳ ባሕሪ፣ ኣደዳ መከራ፣ ኣደዳ ጥሜት፣ ኣደዳ ድኽነት ገይሮሞ፣ ኣደዳ ውግእ ገይሮሞ፣ ኣደዳ ብርሰት ገይሮሞ። ሕጂ ከዓ ታሪክ ይደግም ኣሎ። ሓደ እኳ ተቃዋሚ ንዓይ ንኤርትራዊ ንመሰለይ ይጣበቐለይ ኣብ ኢትዮጵያ ዝበሃል የለን። ንትግራይ ንተጋሩን ናይ ኣማውትና ፕሮግራም ሒዝኩም ግን ትቃለሱ ኣለኹም። እሺ፣ ስለዚ ሎሚ ህዝቢ ኤርትራ፣ መንእሰይ ኤርትራ ጸላኢኹም ብግቡእ ኣለሊኩም እዩ። ሎሚ ድጋገ ኤርትራዊ እንተሎ ከማኹም እምበር ኤርትራዊ የለን። ድሕሪ ሕጂ ከዓ ተጋጊ ኣይክሰርሕን እዩ። ሎሚ ኣፍ ልቦም መሊኦም ነጊሮምና እዮም። ከነጥፍአኩም ኢሎም መፂኦም። እዚ ባዕልና ዝፈልሰፍና ኣይኮነን። ከምኡ ድዩ? ባዕልና እናፈልሲፍና ኣይበሉና እንዲዮም ኣፎም መሊኦም። ወደዱም ጠሉም ምንም አይነት የፖለቲካ ጥያቄ ሳይነሳ የአይናችሁ ቀለም አላማረኝም ብሎ የኢትዮጵያ መንግስት ማባረር ይችላል ይሉና እኮ እቲ ደኣላ ኣይበለና እንዲ። ድሕሪ ምብራር ከዓ ከነጥፍአኩም ኢና ኣብኡ ብጥሜት ኢሎምና። ሎሚ የኣይ መንእሰይ ኤርትራ ተሰዲዱ ናብ ትግራይ ከይዱ ማዓስከራት፣ ኣነ ናብ ትግራይ ተሰዲዱ ዝኸይድ ኤርትራዊ ኣለኹ እንተኢሉኒ፣ ኤርትራዊ ኮንኩን ኢለ ኣነ መንነተይ ክኽሕደ። ንትግራይ ኣይኮነን ዝስደድ ኤርትራ። እቲ ውሽጢ ኤርትራ፣ ኣብ ውሽጢ ትግራይ ዘሎ ኣብ ማዓስከራት ደጉንኩሞ ዘለኹም መንእሰይ ኤርትራ መነገዲኹም ጌርኩሞ፣ መሸቀጢኹም ጌርኩሞ፣ ኣብ ርእሲኡ ዝበፅሕ ዘሎ ኣደራዕ እውን ብግቡእ ንፈልጥ ኢና። ነዚኦም እውን ዓገብ ኣይበልኩሞምን ተቃወምቲ። መንግስቶም ጸሊኦም፣ ፍትሕን ዲሞክራሲን ደልዮም፣ ወፅዓ በርቲዕዎም፣ ተረጊጾም ኢሎም መጺኦም ናብ ኢትዮጵያ እንተኣትዮም እኮ ኣትሊስት ብውሕዱ ብሕጊ ናይ UNHCR ኣብ 1951 ኣብ ዝተገብረ ኮንቬንሽን ውዕል ናይ ኩለን ዓለም ሃገራት ሲ ሓንቲ ሃገር ኢትዮጵያ ካብተን ነቲ ኮንቬንሽን ዝፈረመት እያ። ግደፍ ወያነ እንታይ ይፈልጥዎ ናይ ኢትዮጵያ ኣብ ዓባይ እዛ ኢትዮጵያስ ኣብ 1951 ዝወፀ ውዕል ናይ ስደተኛታት ብዝምልከት ዝፈረመት ሃገር እያ። ንዝኾነ ይኹን ስደተኛ ክትቅበል ናይ ጎረባብታ ግዴታ ኣለዋ፣ ዓቕማ ብዘፍቅዶ ኩሉ። ኣብ ልዕሊ እቶም ስደተኛታት ግን ስለያዊ ተግባር ፖለቲካዊ ስራሕ ክትገብር ግን ኣይፍቀድን እዩ። ሎሚ መደበር ማዓስከር ስደተኛታት ትግራይ ፖሊስ ጣብያ ተኸፊቱ፣ ኣብቲ ውሽጢ ናይ ስለያ ቤት ፅሕፈት ተኸፊቱ፣ UNHCR ዘይኮነ ወየንቲ እዮም ዘመሓድርዎ። ዓገብ ኢልካ ትፈልጥ ዶ? ዝኩሉ ሃልዋቱ ዝጠፍእ ኤርትራዊ ኣይተዓጠቕኩምን ተባሂሎም፣ ኣይተወደብኩም ተባሂሎም ሃልዋቶም ዝጠፍኡ ኤርትራውያን ዓገብ ትብሉ ዶ? ንምዃኑ ደይ ባዕልኹም ኢኹም ትገብርዎ ዘይተወደቡ ኢልኩም። ብሕጊ ዓለም እቲ ፖሊስ ዝበሃል ኣብ ውሽጢ ማዓስከር ዘሎ ክወፅእ ከም ዘለዎ፣ ኣብ ሱዳን፣ ኣብ ታሪኽ ሱዳን ኤርትራውያን ኣብ ስደት እንዳነበሩ፣ እዚ ኩሉ በዓል ግርማ ስደተኛታት ዝቕመጥሉ፣ ሸገራብ፣ ወዲ ሸሪፈይ፣ 26 ገለ ዝበሃሉ ስደተኛታት ሓደ ፖሊስ ጣብያ ወይ ከዓ መዓስከር ናይ ፖሊስ ተኸፊቱ ይፈልጥ እዩ ከባቢ። ስደተኛታት ባዕሎም ንባዕሎም ብሽማግለታት እዮም ዝመሓደሩ። ኣብ ታሪኽ ናይ ስደተኛታት ኤርትራውያን ኣብዚ ተመክሮና ናይ ነዊሕ ግዜ ኣብ ሱዳን እውን ተራእዩ ይፈልጥን እዩ። ኣብ ኢትዮጵያ ግን ተገይሩ ኣሎ። ዓገብ ኢልካ ትፈልጥ ዶ? ዘን መሰለን ድጋሃሳ ደለዋ ደቅኻ እየን። ደቅቶም ትማሊ ካብ ስዑድያ ስልጣን ፕሬዚደንት ሃገር ኤርትራ ንኢሳያስ ክትትክእ ኢልካ ሻንጣኻ ጠቕሊልካ ደቅኻ ሒዝካ ድመጻ ከምኦም እዮም እቶም ቆልዑ ህፃውንቲ ኤርትራውያን ድርገጻ ደለዋ፣ ዝድፈራ ዘለዋ። ኣብኡ ዓገብ ኢልካ ትፈልጥ ከም መራሒ ውድብ፣ ከም ናይ ጽባሕ ሕልመኛ መራሒ ፕሬዚደንት ሃገር ኤርትራ ኣብ ቺኖማሮማ ብመትረየስን ብታንክን ተዓጂብካ ብትራፊክ ተኾብኪብካ ቤተ መንግስቲ ኣስመራ ትኣቱ መራሒ ናይ ኤርትራ ዓገብ ኢልካ ኣለን ትፈልጥ ነተን ኣብኡ ደለዋ ኤርትራውያን ድጋሃሳ ደለዋ መሰለን። ነቶም ብሽም ኤርትራውያን ተጋሩ ስኮላርሺፕ በሎ ዋላ ንሳልሳይ ዓለም ክሰብሩ ሪሰትልመንት ዝወሃብ ዘሎ ናይ ደገ ዕድል እዚ ናይ ዜጋታትና ኢልካ ዓገብ ኢልካ ትፈልጥ? ንዜጋታትና ዝመፀ ዕድል ኢልካ ዓገብ ኢልካ ትፈልጥ? ሓው ነፀረኣብ፣ ዘሕዝን ተግባር እዩ። መሊሰሉ ሓሪቑ ጣዕጣዕ ኢሉ። ሓሪቐ ኣይኮንኩን፣ ድሓርቀኒ ተግባር ጥራይ። ካብ ዝሓተትኩካ ሃገራዊ ሕቶታት ሓንቲ እኳ ኣይመለስካለይን። ወዲ ጣባ ዕሱብ ናይ ኢሰፓ ነይሩ፣ ወዲ ጣባ ዕሱብ ናይ ኢሳያስ እዩ፣ ወዲ ጣባ ዕሱብ ናይ ህግደፍ እዩ። ዋ፣ ናይ ህግደፍ ዕሱብ እዩ እንታይ ማለት እዩ? ሎተርያ ድዩ ዝበፅሓኒ ዘሎ? ሎተርያ ድዩ ዝበፅሓኒ ዘሎ? What do you mean ነፀረኣብ? ዘሕዝን እዩ። ዓሚቕና ሒዝናዮ። ስለምንታይ? ኤርትራዊ ባህሊ ስለ ንኽተል፣ ኤርትራዊ ስነ ምግባር ንኽተል። ዝገበርኩሞ ግፍዕታት ብዙሕ እዩ። በእዳውኩም ዝጠፍአ ህይወት ደቂ ኣዳም መዓት እዮም። ቁፅሪ ኣዲኦም፣ ኣብ ኢትዮጵያ ቃለሱ ኣለዉ ደቅና ኢለን ኣብ ኤርትራ ዝሓስባ ኣዴታት ኣለዋ። ብኢድኩም ተበሊዖም ተሪፎም እዮም። ብጻይ ልኡል ጋይም ካብቶም ዕድሚኦም ምሉእ ንኤርትራ ንኽቃለስ ፍትሕን ዲሞክራስን ከምጸላ ንኤርትራ ግዜኡ ዝወፈየ ብኣኻ ዝጽዋዕ ኣይኮነን ኢልካኒ፣ ግን ንስኹም ኢሉ ይመለሰለይ። What do you mean? ንምንታይ ባዕሉ ዘይምልሰለይ? ስለምንታይ ንሱ ዘይምልሰለይ? As a person፣ ኣነ ዝብለን ዘለኻ ኣይወዓልክዎን ኣይገበርክዎን ዝሓወይ ድኒ። ስለዚ ሎሚ ብግቡእ ፈሊጥናኩም ጥራይ ዘይኮነ ህዝቢ ኤርትራ ተረዲእዎ ስለ ዝኾነ ሕጋዊ ሕቶ ንሓተኩም ኣለና። ብሽም ህዝቢ ኤርትራ ዝሸቀጥኩሞ ገንዘብ ኣበይ ኣለዉ ንብለኩም ኣለና። ሓተንቲ ወያነ መቃለሲ ኢሉ ዝሃበኩም ገንዘብ ክንጸባጸበኩም ኢና። እቲ መድረኹ ምስ ኣኸለ ሕጋዊ ሞራል ኣለና፣ ሕጋዊ መሰል ኣለና ክንሓተኩም። እቲ ወያነ ዝሃበኩም ገንዘብ ክንጸባጸበኩም። ግደፎ እቲ ዝገበርኩሞ ፖለቲካዊ ገበናት፣ ግደፎ እቲ ዝገበርኩሞ ሃገራዊ ገበን። ወያነ ዝሃበኩም ገንዘብ ኣበይ ኣብጺሕኩሞ ኣለኹም ኢልና ክንሓትት መሰልን ሕጋዊ ሞራልን ኣለና። ስለዚ ሎሚ ከምቶም ለባማት ካብ ኣዲስ ኣበባ ምሉቕ ምሉቕ እንዳበሉ ንሃገር ኣውሮጳ ዝመፁ ዘለዉ መራሕቲ ተቃወምቲ ኢና በሃልቲ ከምኦም ምኻ እንተፀረካ ዝሓሸ ኮይኑ ስምዓኒ። ድሕር ሕጂ ብጻይ ወያነ ብጻይ ኣይኮነካን እዩ። ብጻይ ኣስመላሽ፣ ብጻይ ነጸራ ወያነ ብጻይ ኣይኮነካን እዩ። ወያነ ኣብ ጻሕጻሕ ጎልጎል ገዲፍኩም ከም ዝኸይድ እሙን እዩ። ከም ተኣመሉ ኣብ ታሪኽ ናይ ደምሓየ መራሕቲ ናይ ደምሓየ ኣበይ ኣለዉ? ንህዝባዊ ግንባር ወይ መንግስቲ ኤርትራ ክትኩንን ፈቲንካ ብመሪሕነት ናይ ደምሓየ፣ መሪሕነት ደምሓየ ድሕቆቆ መን እዩ? ባዕልኹም ኢኹም። መንግስቲ ኤርትራ ገበነኛታት ኣብ ዘለዎ ቦታ ኣርዩ ንሕጊ ከቕርብ መሰል እዩ። ከም መንግስቲ ሓላፍነት እውን ኣለዎ። መንግስቲ ኤርትራ ንገበነኛታት ሒዙ ኣብ ሕግን ፍርድን ከቕርብ ሕጋዊ ሓላፍነትን መሰልን ኣለዎ። ግን ጽባሕ ወያነ ኣብ ጥራይ ጎልጎል ገዲፉካ ከም ዝኸይድ ፍለጥ። ደስ እንተኢልዎ ኸዓ ኣብ ሰላም ኣውቶቡስ ጽዒኑ ብሰንዓፈ ገይሩ ነስመራ ከም ዘረክበካ ኣይትጠራጠር። ብጻይ ኣስመላሽ፣ ብጻይ ነጸረ፣ ኣይትጠራጠር። ኣብ ታሪኽ ወያነ ተደጋጊሙ ዝተረኣየ ነገር እዩ እዚ። እንተቐኒዕዎ ወያነ ኣብ ሰላም ኣውቶቡስ ንስኻን ደቅኻን በዓልቲ ቤትካን ጽዒኑ ነስመራ ክልእኸካ። ወያነ ዘመድ ዝበሃል የብሉን። ወያነ ዝምድና ዝፈልጥ፣ ዝተገብረሉ ጽቡቕ ዝዝክር ዘመስግን ነይሩ ተትኸውን፣ ነቲ ፈጣሪኡ ህዝባዊ ግንባር ዘለኣለም እንዳመስገኖ ምነበረ ነይሩ። ግን ናይ ከምኡ ባህሪ ዘለዎ ውድብ ኣይኮነን። ወያነ ንህዝባዊ ግንባር ዘይኮነ ንሰደገ ክኸውን ኢልካ ትሓስብ ተኾንካ መሲካ ኣሎ እምበር፣ ህዝቢ ኤርትራ ካብቲ ናይ ትማሊ ተኣጂልዎ ዝነበረ ናይ ጥፍኣት፣ ናይ ምብትታን፣ ናይ ተንኮል ዳንኬራታት ጥሒሱ ወፂኡ። ሎሚ ህዝቢ ኤርትራ ዕርፊ ጽኒዑ ይኸይድ ኣሎ። መዘወሪኻ ባዕልኻ ፍለጣ። እቲ ግዜ ንዓኻ ሓተካ ኣሎ። ማይክ ንዓኹም ደኽበኩም ኣሕዋት። ቴንክ ዩ ወጣባ ሓወይ፣ ቴንክ ዩ። ሰላም ደጊመ ኣብዚ ፓል ዘለኹምን ኣብ ፌስቡክ ዘለኹም ብምልእኹም ደጊመ ሰላም እብለኩም። ኣብ ፌስቡክ ሕቶታት ክትሓቱ ቀስ እንዳደጋገምኩም ተሓቲትኩሞ፣ ክጽዕፎ እየ፣ ክሓቶ ይኽእል እየ። ቅድሚ ናብ ሕቶ ምኻደይ ግን ሓንቲ መልእኽቲ ኣላትኒ ክደግማ እየ። ንሳ ኸኣ ክልተ ግዜ መስዋእቲ እትብል ኣብ ቴሌቪዥን ዝተኸታተልኩማ ኣዴናን ሓፍትን ዝኾነት ንባዕላ ስንክልቲ ከላ ንደቂ ስንኩላንን ስንኩላንን እትኣሊ ሓገዝ፣ በዚ ሽም ናይዚ ገዛ ነካይድ ስለ ዘለና ክሳተፉ ትደልዩ ብምልእኹም ኣካውንት ኣብ ፌስቡክ ክጸሓፈልኩም እዩ። ኣብ ፌስቡክ ከኣኒ፣ ኣብ ፓል ዝጸሓፍ ኣሎ። ኣብ ፌስቡክ ከኣ፣ ብማይ ነፍሒ እትብል ኒክኔም ኣትዩ ዘሎ ሰብ ክጽሕፈልኩም ስለ ዝኾነ ብኸምኡ ሓገዝ ክትህብዋ። ኣዴና እያ፣ ተጋዳሊት እያ፣ ተቓላሲት እያ፣ ስንክልቲ እያ። ስንክልቲ እያ ኢላ ግን ኣይሰንከለትን። ንኻልኦት ስንኩላን ትኣሊ ስለ ዘላ ናይ ኩልና ምትብባዕ የድልያ እዩ እሞ ሓገዝኩም ኣይፈለየና ንብል ብልቢ የመስግነኩም ንኹሉ እቲ ትብልዎ። ቅድሚኡ ግን ወጣባ ሓደ ተስ ሃይለ ዝበሃል ኣብ ፌስቡክ ጽሒፉልካ ኣሎ። ወዲ ፊደል ዝበሃል የማናይ ኢድ ናይ መለስ ዝኾነ ትምክሕቲ ኤርትራውያን ሓመድ ከነልሕሰኩም ኢና ክብል ሰሚዐዮ ኣብ ቤት ማእሰርቲ ከለኹ። ስለዚ ኩሉ ትብሎ ዘለኻ እቲ ኣነ ዝፈልጦን ዝሰማዕኽዎን ኢኻ ትብል ዘለኻ እሞ የቐንየልና፣ ቀጽሎ እብለካ ኣሎ። ደባስ እሙን ዋሕስ ዝበሃል ግን ሕቶ ሓቲትካ ኣሎ። ካሕሳይ መን እዩ ቀቲልዎ? ካሕሳይ ዝበሃል ሲ መን እዩ ቀቲልዎ? ሓደ ካብቶም ምስ በዓል ጋይም ዝኸይድ፣ ልኡል ጋይም ዝኸይድ ይመስለኒ። ብዛዕባኡስ እንታይ ትብለና ይብል ኣሎ እሞ፣ ምስ ኣውስኽ ኣቢለ ኣብዚ ገዛና ሓደ ሰብ ሕቶ ክሓትት ክፈቕደሉ እየ። ሳልሕ ሓርማዝ፣ ማይክ ንዓኻ። ስምዓኒ ወዲ ስዩም። የስ። ኩሎም እቶም ተቐቲሎም ዝበሃሉ ዝተነግረሎምን ዘይተነግረሎምን ዋላ ብኢድ ወያነ ይቀተሉ ብዘየገድስ፣ እቲ ምኽንያት ግን ብመገዲ ተቃወምቲ ዝመጽእ ክሌም እዩ። እዚ ክንፈልጦ ኣለና። ወያነ ኦኬ። ፐርፐዝሊ ምስዞም ሰባት እዚኦም ውልቃዊ ሽግር የብሉን። ከም መንግስቲ፣ ከም ስርዓት፣ ብውልቂ ደረጃ ውልቃዊ ጸገም የብሉን። እዚ ሕቶ መጽእ ካብቶም ተቃወምቲ ዝበሃሉ። ተቃወምቲ ንብሎም ከኣ ኣብ ክልተ ከፊለ እየ ደቐምጦም። ኣነ ኩሉ ግዜ ትርስዑ እንተኾንኩም። ሓደ እዚ ናይ ኣረጊት ናይ ጀብሃ ዝበሃል ተቃውሞ ስቕ ኢሉ ኣዲስ ኣበባ ተዳራሪዑ ዘሎ ፈቐዶ ሆቴላት፣ እዚ ትርጉም ንፒኣር ዝጥቀምሉ እዩ። እቲ ቀንዲ ተቃዋሚ ዝበሃል ዝመቐለን ኣብ ሽረን ዓዲግራትን ዓስኪሩ ዘሎ ብብጻይ ነጸረ ኣስመላሽ መሰጋገሪ ፕሬዚደንት ሃገር ኤርትራ ዝምራሕ ሕቡእ ውድብ እዩ እዚ። እዚ ናይ ባዕሉ ፓርላሜንታዊ ፕሮሲጀር ዝኽተል መሰጋገሪ መንግስቲ ተባሂሉ ሴንትራል ኮሚቴ ሚኒስትራት ከይተረፉ ተሸይሎምሉ እዮም። ህዝቢ ኤርትራ ዘይፈልጦም። እፍሊ ዓካት መካት፣ እፍሊ ሚሊሻ ስርናይ ብደም ኣሕዋቶም እዚ ንፈልጦ ነገር እኮ እዩ። ብኤቪደንስ ክንዛረብ ኢና ኣሕዋት። በዓል መን እዮም ኣብኡ ብደም ዝሕተቱ? በዓል መን እዮም ገበን ገይሮም ኣብ ግዜ ደርጊ ዝሃደሙ? በዓል መን እዮም ዋላ ድሕሪ ነጻነት ኣብ ምምሕዳር መንግስቲ ኤርትራ ዘይተዋሕጠሎም ስድሮም ዝተነጸሉ፣ ዝተቐንጸሉ፣ ኤርትራዊ ነጻነት ዘይወሓጠሎም፣ ኢትዮጵያን ኤርትራን ሓደ ክኾናሎም ብሕልሚ ብጋህዲ ዘይፍንቅልዎ እምኒ ዘይብሎም ውልቀ ሰባት እኽብካብ እዮም። እዚኦም እዮም መራሕቲ ክኾኑ ወያነ ኣብ ሽረ ኣቐሚጥዎም፣ ዋላ ዓዲግራት ጨንፈር ቤት ጽሕፈት ገይርሎም ዝንቀሳቐሱ። እዚኦም እቶም ካልኦት ጀብሃ ትብልዎም ስቕ ኢሎም እኮ እዮም። ዋ፣ መን ምስ ረኣየክን ንስኽን ሕፍረትክን ትኸድና በለ ሰብኣይ? መን ምስ ጠመተክን? ንፒኣር እዮም ጥቀሙሎም። ዋላ እዞም ዓበይቲ ናይ ጀብሃ መራሕቲ ናይ ኮረኩን ምፍንጭጫል ዝገበሩ ዝተፈናጨሉ ብሓሙሽተ ብሽዱሽተ እንዳታት ብምልኦም እዚኦም ናይ ፒኣር እዮም። ሓደ እኳ ካብኦም ወያነ ናብ ስልጣን ከምጽእ ዝደለየ የለን። ዛትስ ዋይ ን20 ዓመት ክከፋፈሉ ክማናጠሉ ክበኣሱ ርኢኹሞም። ሓሙሽተ ኮና እየን ኣትዮም እኮ ንኢትዮጵያ ክኣትዉ ከለዉ ኣብኡ እኮ ኮፍ ኢለ ኣለኹ። ሓሙሽተ ውድባት እየን ኣትየን። 33 በፂሖም። ወያነ ነዚኦም ኮነ ኢሉ እዩ ለይቲ ለይቲ ከምዚ ጉዚ ጉዚ ምሻሎ እዚ ጨጎራ እንዳ መሓሪ ፍረ፣ ከም ጨጎራ እንዳ መሓሪ ፍረ ይክትሮም እዩ ዝሓድር ወያነ። ክመትሮም እዩ ዝሓድር። ሎሚ ሰውራዊ ባይቶ ይጸንሑ፣ ጽባሕ ዴሞክራሲያዊ ግንባር ሓርነት ኤርትራ፣ መቸም እዚ ዲሞክራሲ ፓርቲ ግንባር ዝበሃል ኣስማት ኣይውዳእን እዩ። ክመትሮም ከምዚ ጨጎራ እንዳ መሓሪ ፍረ ክመትሮም እዩ ዝሓድር። እዚኦም ንፒኣር ዝጥቀመሎም እሪራ እዮም። እዚኦም ብዓበይቲ ዶክተር እከለ ገለ እከለ ትብሎም ቁሩብ ኣብቲ ናይ ኢትዮጵያ፣ ኣይ ሚን ናይ ኢትዮጵያ፣ ናይ ኤርትራ ፖለቲካ ኣብቲ ሰውራውን እጃም ዝነበሮም ሰባት ንፒኣር ዝጥቀመሎም እዮም። እዚኦም ናብ ስልጣን ዝመፁ ይኮኖም። ንወያነ መን እዩ ጸላኢኹም ተኢልኩሞም ጀብሃ እዩ ጸላኢኦም ንወያነ ቅድሚ ህዝባዊ ግንባር። እዚ ብታሪኽ ብግቡእ ንትንትኖ ነገር እዩ። እቲ ሓቂ ከዓ ንሱ እዩ። ወያነ ቀዳማይ ጸላኢኹም ብመትከል ተኢልኩሞም ተጋዳላይ ናይ ጀብሃ እዩ። ጀብሃን መሪሕነቱን ጀብሃን ፍልስፍንኡን ነዚኦም ንፒኣር ይጥቀመሎም። 33 የኢትዮጵያ ተቃዋሚ ድርጅቶች፣ ኣይ ሚን የኤርትራ ተቃዋሚ ድርጅቶች ዛሬ መግለጫ ኣወጡ ክብል ከሎ እቲ ደገ ዘሎ መለመኒ ሰልዲ ካብ ምዕራባውያን መዓት ሰልዲ እዩ ዝኣቱ። ከነዕጥቖም፣ ንቐለቦም፣ ንሎጂስቲክ ተባሂሉ ወያነ ዘን ምዕራባውያን ድልምኖ ነዞም ተቃወምቲ መዓት ገንዘብ እዩ። ካብአን ነዘን ቁርብራብ ሰልዲ ከማን ነንሕድሕዶም ክመቓቐሉ ለይቲ ለይቲ ተስፋናጭሎም እዮም ዝሓድሩ። ሓደ ምስ ሰበይቱ ኣነ ውድብ እየ ኢሉ ይመጽእ። ተላባይሩ ትብሎ፣ ኣይ ሚን ዝሕሩይ ትብሎ ምስ ሰበይቱ ኣነ ውድብ እየ ኢልዎም። ከም ውድብ ተመዝጊቡ ኣትዩ። መበል 33። ናይ ባዕሉ በጀት ኣለዎ፣ ናይ ባዕሉ ላንድ ክሩዘር ኣለዎ። እዚኦም ወያነ ፈቲኹም ጸሊእኹም ናብ ስልጣን ከምጾም ዝደልዩ ሰባት ኣይኮኑን። እዚኦም ንፒኣር ይጥቀመሎም ወያነ፣ ንመናወራ ጥራይ። ወያነ ሓቢእዎም ዘለዉ ግን ኣብ ኤርትራ ፍጹም ብደረጃ ሓላፍነት ከተቐምጦም ኣይኮነን፣ ኤርትራውያን እዮም ክትብሎም ዘፈንፍኑኻ ሰባት። ምፍንፋን ትፈልጡ ዶ? ዘፈንፍኑኻ ሰባት። ካብ ኣተሓሳስብኦም ጀሚርካ፣ ካብ ታሪኾም መጺኻ ማለት እዩ። ስለዚ ክልተ እዮም፣ ኣይትጋገዩ። እቶም ኣረጋውያን ተቃወምቲ ውድባት ዝበሃሉ ናይ ጀብሃ መሳኪን፣ እታ ወንበር ናይ ኢሳያስ እያ ትረኣዮም። ንሶም ሕማም የብሎም፣ ኣይጓድኡን እዮም፣ ከዓ ደሓን እዮም፣ መሓውር የብሎምን። ንሶም ቁሩብ ልምስምስ ዝበሉ እዮም። ትእርጋውን ኣርኪቡ እዩ። 32 ኣርተፊሻል ስኒ ኣለዎም። ገሊኦም ዲያሊሲስ እንዳገበሩ ድኸዱ እዮም። ገሊኦም ሓንቲ ክሊቶም ካብዚ ናይ ጻዕዳ ገለ ውዳቕ ረኺቦም። ዋላ እቲ ፍርቂ ቋንቋ እኮ ጠፊእዎም እዩ። ትግርኛን እንግሊዝኛ፣ ትግርኛን ስዊድሽን፣ ትግርኛን ኖስክን እዮም ዝዛረቡ። ዋላ እቲ ኣካል ምሽ ኣለኩም፣ እቲ ጸላም ከብዲ ኩሊት ገለ ምስ ቀይሩሎም፣ እቲ ኤርትራዊ ባህሊ እውን ጠፊእዎም እዩ። እዚኦም ሕጂ መሳኪን ኣሪጎም እዮም። ደቂ 80፣ 85 ንፒኣር ይጥቀመሎም ወያነ። ከም ሓደ ኤርትራዊ ክትሰምዑ ከለኹም ሕሩይ ተላባይሩ ዓብዪ ፊገር ጌርካ እኮ ኢኻ ትወስዶ። እዚ ሞተር ናቱ ብዘይ ኮኛክ ዘይትንቀሳቐስ መስፍናዊ ኣተሓሳስባ ዘለዎ ጥራዝ ነጠቅ ቃል ዝጥቀም ዶክተር እየ በሃላይ። በዓልዚ እዚኦም ንፒኣር እዮም ዝጥቀምሎም ወያነ። ዓዲግራት ንትግራይ ክሓልፉ ከም ዘይክእሉ ትፈልጡ ዶ? እዞም ናይ ጀብሃ መራሕቲ ነበር ትፈልጡ ዶ? እዚ ታሪኽ እዚ ኣብ ኢትዮጵያ ከምኡ እዩ ዝስራሕ። ኩሎም እዞም ናይ ጀብሃ መራሕቲ ነበር ንትግራይ ገጾም ኣይሓልፉን እዮም። ንትግራይ ዝፍቀደሎም ብፍሉያት ማካይን ፍሉያት ይለፍ ዘለዎም በዓል እዚ ንመላለሶ ዘለና ሰብ እዩ። ኣማኑኤል ተስፋ ሚካኤል ጆክ ኣይኮነን፣ ሓቂ እየ ዝነግረካ ዘለኹ። ጀብሃ ዓዲግራት መቐለ ክኣትዉ ኣይፍቀደሎምን እዩ። መቐለን ትግራይ ዝረግፅዋ እዞም ናይ ደምሓኤ ነበር ሰደግአ ዝበሃል ውድብ ብሕቡእ ድንቀሳቐስ፣ እቶም ናይ ኩናማ ከዓ በዓል ቀርኔለስ እዮም። ካልእ ወላ ሓደ የለን። እሶም ከዓ ናይ ባዕሎም ኣጀንዳ ኣለዎም ወያነ። ስለዚ ጀብሃ ባይታ የብሎምን ኣብኡ። ንምንታይ ትኸዱ ኣለኹም እንተኢልኩሞም እኮ ዘበነ ውርውራ ነብስኻ ኣይተዕብራ፣ ብኣካል እኮ ከምኡ ተዛሪቦምና እዮም። ዋይ ሱሳይድ ትገብሩ ናብ ኢትዮጵያ ትኣትዉ? ምክንያቱ ህዝቢ ኤርትራ ናብ ወያነ እንተመፂኹም ሲ ፀላእቲ ህዝቢ ኤርትራ ገይሩ እዩ ዝወስደኩም እቲ ህዝቢ ዋይ ኢልናዮም። ዘበን ውርውራ ኣስመራ እንዲዮም ክኣትዉ። ክንማናጠልባት ስልጣን ዝዓይነቱ እዮም መፂኦም እምበር ናብ ኢትዮጵያ ምኻድ ሱሳይድ ምዃኑ ሰውራዊ ባይቶ ብግቡእ እዩ ዝዛረብ ነይሩ። ስዩም ብግቡእ ሱሳይድ ጌርና ብል ነይሩ። ግን ዘበነ ውርውራ ነብስኻ ይትዕብራ ስለ ዝኾኖም ግዳ ኣትዮም። ዜሩ ዜሩ ግን እዛ ዝብለኩም እያ። ክልተ ውድባት ኣለዉ። እቶም ሓደ ንፒኣር እዮም፣ እቶም ሓደ ከዓ ንስልጣን እዮም። እዚኦም ምስ ወያነ ተመሓይሎም ሊቸንሳ ዝተዋህቦም ሰባት እዮም። ካብ ወያነ ንላዕሊ ለለ ድብሉ ለለ ኤርትራውያን እዮም። ኣመሓደርቲ እዮም ካብቲ ትግራይ። ፅንፂ ዓይኖም ደንፍረሎም ሰብ የለን። ስለዚ ሕቶ ክበኩም እየ። ሕጂ ሰዓት ሙሉእ ኣለና ክንዛረብ ንኽእል ኢና። Thank you. ብፍላይ ነዞም ናይ ፌስቡክ ተኸታተልትና ኣባላትና Thank you. ዋላ እዞም ዝፃረፉ ያ፣ ሰላም። ሕጂ እውን ደጊመ ኣብዚ ገዛ ዘለኹም ይኹን ኣብ ፌስቡክ ብምልእኹም ደጊመ ሰላም ብለኩም። ሳላሕ ኣርማዝ፣ ማይክ ንዓኻ ኣልዒለልካ ኣለኹ። ማይክ ንዓኻ። መርሓባ፣ የቐኒልና ወዲ ጣባ። ጽቡቕ እቲ ክትገልጸልና ደምሰኻ፣ ብጣዕሚ። ሳላሕ ኣለኻ? ሳላሕ ኣርማዝ። ኦኬ፣ ኣለኹ እንዴ? ደሊና ወዲ ስዩም። 63። ደሊና ወዲ ስዩም የለኹ እንዴ? 63። ወዲ ስዩም። ኦኬ፣ go ahead. የለኹ እንዴ? ኣለኻ፣ go ahead. እወ፣ ጽቡቕ እሞ የቐኒልና ወዲ ስዩም። ደጊመ ንወዲ ጣባ ከዓ ከመስግኖ የደሊ። እንታይ እዩ ናተይ ሕቶ? እቲ ክትገልጸልና ዝጸናሕካ ጽቡቕ እዩ። ናይ ብሓቂ ኤርትራውያን፣ ኤርትራውያን ተደጋግማ ኣለኻ። ሓደ ኤርትራዊ ከምዚ ዝኣምሰለ፣ ከምዚ ክትብሎ ዝጸናሕካ እሞ ክንደይ ጀጋኑን ክንደይ ክቡራትን ክንደይ ለባማትን ዝወደቑላ ሃገር እሞ ኣስከሬን ጉሒፎም ወይ ከዓ ኣስከሬን ናይቶም ጀጋኑ፣ ከምቲ ክትብሎ ዝጸናሕካ ኣብ ቅርዓት ነዚሖሞ ዝኸዱ እሞ ኤርትራውያን ብሓደ እዚኦም እንድሕር ከምኡ ኤርትራውያን ኮይኖም ከ ምግላጽ እዩ። እቲ ክትገልጾ ዝጸናሕካ እስኪ ምናልባሽ ዝስከፉ ወይ ድማ ዝምዕዱ ሰባት ኣይሰኣኑን ይኾኑ እሞ ዋላ ዓዶም ዘይትገልጾም እንድሕር ደኣ ብሓቂ ትፈልጦም ኮንካሲ ጥራሕ እቲ ናይ ኣቦኦምን ናይ ክስታዮምን ወይ ከዓ ከም ኤርትራውያን ጥራሕ ዘይኮነሲ ዓዶም እውን ሓብረና። ምናልባሽ እዚኦም ሰባት እዚኦም ኣብቲ ዘለናዮ ከይህልዉ እሞ ክሞቱ እንከለዉ መታን ከይንቐብሮም ክቕበሩ የብሎምን። እዚኦም ንኣራዊት ክወሃቡ ኣለዎም። ኣራዊት ስራሕ ናይ ኣራዊት ስለ ዝሰርሑ ማለት እየ። ሕጂ እንታይ እዩ? ሕጂ ኸ እታ ካልኣይቲ ሕቶ፣ ወያነ ሎሚ ጽባሕ ይብል ኣሎ፣ ይዕለብጥ ኣሎ፣ ኣብ ሞት እንታይ ክትብሎ ኣፍ ደገ በጺሑ ኣሎ እሞ ኣበይ ኮን ይህልዉ? እንታይ ከ ይገብሩ ኣለዉ ሕጂ ንዚኦም ሰባት እዚኦም? ምናልባሽ ወሪኦም፣ ንስኻ እኳ ምስኦም ዘለኻ እውን ኣይመስለንን እሞ እዚኦም ሰባት እዚኦም ኣበይ ይነብሩ ኣለዉ? እዚኣ ኸዓ ልክዕ ድማ ኣብልና። ካላ ሳልሰይቲ ነዚኦም ከ ኣብ ደገ ምናልባሽ ያዕ ክንብል በብዘለናዮ እምበር ኩሎም እኳ ህባይ እንድዮም፣ ግና ኣለዎም ዶ ሰዓብቲ ብደገ ኮይኖም ዝለኣኹ ዘባጻጽሑ ኣለዉ ዶ? ነዚኦም እውን ምስኦም ኩሎም ሓደ እንድዩ ናይ ህበይ ስራሕ ስለ ዝሰርሑ ዘለዉ ሲ ግለጸልና። የቐንየለይ። ብዛዕባ እቲ ኩሉ እቲ ተብሎ ዘለኻ ግና ኣዕጋቢ ዝኾነ ተሓጒስና ኣለና። በሎም ከኣ ከምዚ ተለ ክንፈልጦም ተጋጊና ከይንሓቕፎም። ወዲቑ ይመስለኒ። ገለብ ኣሎ እሞ ክልተ ሕቶ ከለኻ ውሰደን ወላ። ንዓይ ድያ? ገለብ ማይክ ንዓኻ። ገለብ ማይክ ንዓኻ። የለን። ስማዕ ኣለኹ ድያ ኣነ? ያ፣ ያ። ኦኬ። ደሓን ገለብ ስጋዕ ድመጽእ። ብኻልእ። ካልኦት ዕድል ሓንቲ ሕቶ ክበልካ ካብዚኦም። ኦኬ፣ መርሓባ 91፣ ማይክ ንዓኻ። የስ። ያ፣ ያ፣ ሰምዓካ ኣለኹ። ኣይ። እንታይ ድዩ መሲሉካ? ኣብዛ ናይ መን ሽሙ ዝሓተተኒ እታ ርእሲ ጽብቕቲ እያ፣ ክምልሳ እየ ግን፣ ብፍላይ ነዞም ሃገራውያን፣ ኣነ እንታይ እዩ መሲሉካ ሕጂ፣ ኣነ ክብል ኣይፈቱን እየ፣ ባይ ዘ ወይ። ኣነ ንዝኾነ ይኹን ከምቲ እሶም ዝዛረብዎ ንመንግስቲ ኤርትራ ከድሕን ኢለ ኣይኮንኩን ዝዛረብ። መንግስቲ ኤርትራ ናተይ ምድሓን ወይ ናተይ ደገፍ ገለ ዝጽበ ኣይኮነን። እ? እዚ ንረስዓዮ፣ ከምኡ ኣይኮነን። ኣነ ንምንታይ ይዛረብ? ነብሰይ ክሓክኽ ስለ ዝደለኹ ጥራይ። የለኹን ኣብ ማይክ ኣይስማዕን ኣሎ። ኣብ ፌስቡክ ድምፂ የለን ይብሉኻ ኣለዉ። ኦኬ፣ ኣብ ሮም ኣሎ። ኣሎ፣ ጣባ ኣሎ፣ ኣሎ፣ ጎ ኣሄድ። ወፂኹም እተው፣ እቶም ኣብ ፌስቡክ ኣብይኩም ዘሎ። ጎ ኣሄድ። ሓደ ደገፍ ዝደሊ መንግስቲ ኣይኮነን። ባይ ዘ ወይ፣ ሕጂ ብኸመይ ከምኡ ትብል ናይ ባዕሉ ትንተና ኣለዎ፣ ግን እቲ ሓቂ ንሱ እዩ፣ እቲ ባይታ ማለት እየ። ግን መሰል ኣለኒ ስለ ዝኾንኩ ኸዓ ነቲ መንግስቲ ክድግፎን ክነቕፎን። ምድጋፍ፣ ምንቃፍ ክልተ ነንበይኖም ነገራት እዮም። ክልቲኦም ንሃናፂ ነገር ተውዒልካዮም ግን ረብሓ ኣለዎም። ክትርድኡኒ ተስፋ ገብር። እቲ ምንቃፍ፣ እቲ ምድጋፍ ክልቲኦም ንሃናፂ ነገር እንተ ደኣ ተጠቒምካሎም ረብሓ ኣለዎም። ኣብ ሃገራዊ ጉዳይ ኣይኮነን ዶ፣ ኣብ ሃገራዊ ጉዳይ፣ ኣብ ውልቃዊ ጉዳይ ከማን። ስለዚ ብኡ ክንሪኦ ክንክእል ኣለና ማለት እየ። ካልእ እቶም ተደናጊርኩም ወዲ ጣባ ልኡኽ ናይ ወያነ እዩ፣ ገለ ዕላማ ኣለዎ፣ ኣይንኣምኖን ኢና ገለ ትብሉ፣ ሓንሳእ ስቕ ኢልኩም ሰበይቱ ዶ ትግራወይቲ እያ ዶ፣ ከምዚ ሕጂ ዘመድ ኢሳያስ እዩ፣ ተንቤናይ እዩ ዶ፣ እዚ ስቕ ኢልካ ናይ ጽርግያ ዘረባታት ዝዛረቡ ነበሩ ሰባት ኣነ ብዙሕ ኣይሕዘሎምን እየ። ግን ሃገራዊ ኾንካ ሃገራዊ ክትከውን ክትክእል ኣለካ። ኩሉ እንተታት ገዲፍካ ክንጋራጮ፣ ሰብ ክጋራጮ ይኽእል እዩ። ግርጭታቱ ብዘየገድስ ግን ኣብ ሓቂ ጥራይ ክመጽእ ክኽእል ኣለዎ ሰብ ማለት እዩ። ንዝኾነ ይኹን ዜጋ ፍርዲ ዝህብ ከኣ ህዝቢ እዩ፣ ኣሕዋት፣ ብዘየገድስ። ውልቀ ሰባት ፍርዲ ክንህብ ስልጣን የብልናን። ንዝኾነ ይኹን ሰብ ክፈርድ ውልቀ ሰብ ኤርትራዊ መሰል የብሉን። ህዝቢ ኤርትራ እዩ ዝፈርድ። ኣነ እዚ ዝብል እምነት ኣለኒ ማለት እዩ። እዚ እንታይ ኢለ እኹል እዩ ነቶም ኣሕዋተይ፣ ዜጋታተይ፣ ብጾተይ፣ ተጋግዮም ነይሮም። ኣነ ኣብኦም ተጋግየ ርእይቶ ነይሩ ንክኸውን ይኽእል። ሶ እንድሕር ተጋግየ ነይረ ይቕሬታ እየ ዝሓቶም። እሶም ከ ኣብ ነፍሰይ ጌጋ እንተነይርዎም ከዓ እቲ መድረኽ ባዕሉ ክነግሮም ስለ ዝኾነ ንግዜ እዩ ድቦም፣ እቲ ሓቂ ስለ ዝርድኦም፣ ስጋዕ ድርድኦም ማለት እዩ። ስለዚ ምስኦም ድባስ የብለይን። We are brothers and sisters እኮ። ንሕና ኣብ ሓደ ትራክ ኢና ዘለና። ኣገላልፃና ፈላለ ኸውን። ንሹቕ ብእንዳ ማርያም ጌርካ ተመጺኻ ሹቕ ትረኽባ ኢኻ፣ ብጣባ ጌርካ ተኸይድካ ከዓ ሹቕ ትረኽባ ኢኻ። እቲ ዝኸድካዮ መገዲ ይድፋ፣ ዕላማ ሹቕ ምብጻሕ እዩ። ስለዚ ኣብ ሹቕ እንተ ደኣ በጺሕካ፣ ምናልባት እቲ ሓደ ነዊሕ መገዲ ክኸይድ ይኽእል ይኸውን፣ እቲ ሓደ ሓጺር መገዲ ክኸይድ ይኽእል ይኸውን፣ ግን እቲ ብልክዕ ሹቕ ምብጻሕ ስለ ዝኾነ፣ እቲ ዕላማ ወቒዑ ኣሎ ማለት እዩ። ስለዚ ህዝቢ ኤርትራ ሓድነቱ እንድሕር ሓልዩ፣ ብፍላይ እዚ መንእሰይ እዚ፣ ብፍላይ እዚ መንእሰይ እዚ ሓድነቱ ሓልዩ፣ ኣብ ሃገሩ ዘሎ ጸገም ከምቲ እንዳቦኡን እንዳዲኡን ዘሎ ጸገም ገይሩ ሪኡ ብግቡእ መፍትሒ ከቐምጠሉ እንተ ደኣ መጺኡ፣ ጸገሙ ንሳልሳይ ከምቲ ናይ ኣቦኡን ናይ ኣዲኡን ጸገም፣ ናይ ሓንቲ ገዛ ጸገም ንጎረቤት ኣሕሊፉ፣ እታ ሚስጥር እኳ ደይዛረባ፣ ጉዳይ ሃገር ከኣ ንሳልሳይ ኣካል ኣሕሊፉ ዘይህብ ኤርትራዊ ክፍጠር እየ ዝደሊ ኣነ። እዚ እዩ ዕላማይ። ከም ውልቀ ሰብ ዝኣምነሉ ከኣ ንሱ እዩ። ጉዳይ ሃገር እንተለዎ፣ ጸገም እንተለዎ ኮይኑ፣ ኣብ ውሽጢ መረበቱን ምስ ህዝቡን ምስ ዜጋታቱን ኮይኑ ሽግሩ ዝፈትሕ ኤርትራዊ ክፍጠር እየ ዝደሊ። እዚ እንተኾይኑ፣ ወረጃ ኤርትራዊ ተፈጢሩ ኣሎ፣ ሰላማዊት ሃገር ፈጢርና ኣለና፣ ቀጻሊት ንኹልና ትኸውን ኤርትራ ከኣ ክትከውን እያ ማለት እዩ። ሽግር ከም ኣቦይን ኣደይን ክበኣሱ ከለዉ፣ ነቲ መተዓቢተይ ከማን ጎረቤተይ ኣቦይ ነደይ ሃሪምዋ ወይ ኣደይ ከምዚ ኢላቶ ኢለ ዘይዝረብ ሚስጥር፣ ጉዳይ ሃገር ከኣ ከምኡ እዩ፣ ንሳልሳይ ሃገር የሕሊፍካ ኣይወሃብን እዩ። ሽግር እንተሎ ኣብ ሃገርካ፣ ጸገም እንተለካ፣ ምስ ህዝብኻ ኮንካ ጥራይ ኢኻ ትፈትሖ። ህዝብኻ እዩ ማእገርካ፣ ህዝብኻ እዩ ቅልጽምካ፣ ህዝብኻ እዩ ሓጋዚኻ፣ ህዝብኻ እዩ ሰማሒኻ፣ ህዝብኻ እዩ ኸኣ ፈጻሚ ዝኸውን፣ ሰዓቢ ዝኸውን፣ ዘዐንግለካ እውን ከምኡ እዩ። ሰውራ ኤርትራ ብኸምኡ እዩ ተዓዊቱ። እምበር ኣዕራብ ክሕግዛና ክእላ፣ ዒራቅ ክሕግዘና ክእል። ሉክ፣ ኣብ መንጎ ክልተ ውድባት ዝነበረ ኣሰላልፋ ከማን ፍልልይ ኣለዎ። ተጋድሎ ሓርነት ኤርትራ ውድቀታን ህዝባዊ ግንባር ሓርነት ኤርትራ ምዕዋታን እቲ ፍልልይ ብኡ ክንርኢ ክንክእል ኣለና ማለት እዩ። ህዝባዊ ግንባር it depends ኣብ ውሽጢ ህዝቢ እዩ ስለ ዝኣተወ ጥራይ፣ ንህዝቡ ስለ ዝመሰለ ጥራይ እዩ። ንናይ ደገ ሓይሊ ካልኣዊ እዩ ዝገብሮ፣ መወሰኽታ ቀመም እዩ ዝገብሮ። እቲ ቀንዲ ሶርስ ግን ህዝቢ ኤርትራ እዩ። እቲ ቀንዲ ሓይሊ ግን ህዝቢ ኤርትራ እዩ። እሱ ስለ ዝኾነ ህዝባዊ ግንባር ተዓዊቱ እምበር ታተይ ምበለን ፍሕት ኣይምበለን። ስለዚ ኣነ እዚ እምነተይ፣ ከምኡ ዓይነት ሕብረተሰብ እንተ ደኣ ተፈጢሩ፣ ድላዮም ሽም ሃቡና ኣይግድስን እዩ። ኢሰፓ በሉና፣ ሳጥናኤል በሉና፣ ድላይኩም በሉና። እቲ መዝገብ ግን እቲ ሓቂ ምስክሮ ስለ ዝኾነ፣ ኩልና ከኣ ኣብታ ንፈትዎ ዓድና ምስ ተራኸብና፣ እቲ መዝገብ ናይ ኢሰፓ ክንከፍቶ ኢና፣ እቲ መዝገብ ናይ ማርያም ግንቢ ክንከፍቶ ኢና። መን ኣብኡ ነይሩ ከኣ ክረአ ስለ ዝኾነ፣ ኣይንባእስን ኢና። ብኸምዚ ንግዜ ንግደፎ ጥራይ። ሕጂ እቲ ሓቂ መድረኽ ንምጻእ። ንሓደ ንሃገሩ ዝከላኸል ሰብ ኢሰፓ ኢልካ ሽሙ ካብ ተኽፍኦ፣ ኣብቲ እሱ ዘምጾ ዘሎ ፍልስፍና ክትከራኸር ጥራይ እዩ እቲ ሓቂ ንሱ። ሎሚ ወያነ ንዲሞክራሲያዊት ኤርትራ ድዮም ድምነዩ? ኣይኮኑን። ኣይኮኑን። ኤርትራ ንምጥፋእ እዮም ተዓጢቖም ተበጊሶም ወያነ። ሓቅታት ሓደን ክልተን ኢልና ነምጾ ኣለና። ሓቅታት ቁጽሪ ሓደ እዚን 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 ንብል ኣለና። ኣይኮነን ንህንጸት ኤርትራ፣ ንሰላማዊት ኤርትራ፣ ንዲሞክራሲያዊት ኤርትራ፣ ካብ ትግራይ ንላዕሊ እዮም ንኤርትራ ድሕለቑላ ድብሉና ከምዚ ብጻይ ነጸረ። ከኣ እንድሕር ኣሎ ኮይኑ ከኣ እቲ ሎጂክ ኣምጺኹም ኣርእዩና ማለት እየ። ኣብዚ ውሽጢ 20 ዓመት ወያነስ ዲሞክራሲያዊ ሃዋህው ኤርትራ ፈጢሮም ዶ ኣይፈጠሩን? ካብታ ዝነኣሰት እዛ ናይ ትማሊ ናይ ኣኽርያ ከማን ርኢኹማ፣ ብደገ ጎጃጂሎም ገለ ቢሎም፣ ምስኪናይ ወዲ 80ን ወዲ 90 ዓመት ሰብኣይ ከማን ኣጋግዮሞም። ብጮቕ ከም ድብሉ ገይሮሞም። ድፍኢት። እዚኦም ዝደልዩ እንዳ ወያነ። ሃይማኖታዊ ግርጭት፣ ህዝባዊ ምንዕዓብ፣ ዓሌታዊ ምንዕዓብ፣ ኣውራጃዊ ውደባ፣ ዓሌታዊ ውደባ። ኣነ ንስኻን ተጠማሚትና፣ ተፋጢጥና፣ ተጣራጢርና ክንነብር፣ ኤርትራዊ ደገ ከይዱ ምስ ሓዉ ሰትዩ በሊዑ ተሓጒሱ ክንዲ ድመጽእ፣ ምስተን ሓዉ ድበልየን ዝሰትየን ወይ ድሕጎሰለን ገንዘብ ጎዞሞ ገዚኡ መተርኣሱ ከቕምጥ እዮም ዝደልይዎ ወያነ። ነፍሲ ወከፍ ኤርትራዊ ገዝኡ ዓጽዩ ብሊከቶ ክቕመጥ እዮም ዝደልይዎ። ነፍሲ ወከፍ ኤርትራዊ ካራን ጎዞሞን ኣብ ክሳዱ ከቕምጥ፣ ኣብ ትርኣሱ ከቐምጥ፣ ነንሕድሕዱ ክጠራጠር እዮም ዝደልይዎ። እዚ ንኸይከውን ከኣ ንዛረብ ኣለና። ካልእ ወላ ሓንቲ ዝገበርናዮ ነገር የለን። ህዝቢ ኤርትራ ገዛኻ ከይትዓጹ፣ ከምቲ ቀደም፣ ከምቲ ናይ ኣቦታትካ ደውረሱኻ ገዛኻ ጋህ ኣቢልካ ኣፍ ልብኻ ነጊሕካ ደቅስ። ኤርትራዊ ከዓ ሓውኻ እዩ። ኣንጻርካ ድብገስ፣ ንጥፍኣትካ ዝንቀሳቐስ ኤርትራዊ የለን ኢና ንብል ዘለና። የለን ከዓ፣ ብኣርባዕተ ነጥቢ ኢና ዓጺናዮ። ኤርትራዊ ከምኡ እዩ። ኣደይ እንዳ ኣደይ ኣሚና ጨው ጎዲልዋ፣ ከም ገዛ ኣትያ ከፊታ ጨው ክትወስድ እየ ዝፈልጥ። ኣደይ እንዳ ኣደይ ፋጥማ እንጀራ ተወዲኡ ብገዛና መጎጎ ቆርጺጹ ኣይቦኾዐን፣ ላፋ ኣብይኒ፣ እንጀራ እንዳ ኣደይ ፋጥማ ኣትያ መሶብ ከፊታ ኣምሲሓትኒ ቤት ትምህርቲ ክኸይድ ኮላ እየ ዝፈልጥ። ኣደይ ፋጥማ እውን በዓል ጀማል፣ በዓል ዓብዱ ከምኡ ኮይንወን ገዛና ኣትየን መጎጎ ከፊተን እንጀራ መሶብ ከፊተን ዓጺፈን ንደቀን ኣምሲሐን ቤት ትምህርቲ ክሰዳ እየ ዝፈልጥ። ከምኡ ኢና ኤርትራውያን እየ ድብል ዘለኹ ኣነ። ጌጋ ይቕሬታ ክብል እኽእል እየ፣ ግን ከምኡ ኢና እኮ ኤርትራዊ። ኣነ ጌጋ ዘለኹ ይመስለንን እዩ። ይቕሬታ እውን ክብል ኣይግባኣንን እዩ። ከምኡ እንዲና ኤርትራውያን፣ ከምኡ ይኮንና እንዲና። እዚ ናይ መን ስራሕ እዩ? ናይቶም ወየንቲ ስራሕ እዩ። ብሄራዊ ጭቆና ኣሎ ድዩ ብኤርትራ? እስኪ ብሌናይ፣ ኩናማ፣ ወዲ ሳሆ፣ ወዲ ዓፋር ብቕንዕና ኣብዚ ኣለኻ። እወ ብብሄረ ትግርኛ ተጨፍሊቐ፣ እወ ብብሄረ ዓፋር ተጨፍሊቐ፣ ንክንድዚ ዓመታት ክመሃር ተኸልኪለ፣ ክንድዚ ዓመታት ኣብ ኤርትራ ከም ድላየ ከይንቀሳቐስ ተኸልኪለ፣ ክንግድ ክልውጥ፣ ኣነ ጥራይ ብረት ክዓጥቕ ግንባራት ክኸትት፣ እዚኦም ብሄር እዚኦም ግን መራሒኦም ከም ስለ ዝኾነ እሶም ኣይሞቱን፣ እሶም ይህብትሙ፣ እሶም ድላዮም ይገብሩ። ኣሎ ድዩ ከምኡ ብኤርትራ? እንድሕር ኣሎ ኮይኑ፣ ናይ ብሄር ጭቆና እንተሎ ኮይኑ፣ ናይ ብሄር ውደባ ከድሊ እዩ። ኣሎ ድዩ ብኤርትራ? የለን። እንድሕር ደየሎ ኮይኑ መን ደኣ ኣምፀ ኣሎ? ወየንቲ። ካልእ መን ከምፆ? መን ደኣ ከምፆ? ወያነ እዩ ደምፆ፣ ካልእ ዘምፀ ይብሉን። ድሓን ብድሕሪት ዝልእኽዎ ኣለዉ እንድዮም፣ ንግደፎም። ፅባሕ የለኹላን ኣነ ይኮንኩ ይብለና ወያነ። እታ ገበን ኣብ ሕቆ ወያነ ምእታን ክንጥምጥማ፣ ወያነ እዩ ደምፆ እዚኣ። ወያነ ናይ እስልምና እምነት ተጣባቂ እንድሕር ኮይኑ፣ እንታይ ኮይኑ እዩ ነቶም ኣብ ኣኽሱም ዘለዉ ጀበርቲ ወያነ መስጊድ ደይፈጥረሎም? መስጊድ ደይ ክሰርሑ፣ ምስራሕ ይግደፎ፣ ንክሰርሑ ብገንዘቦም፣ እንተ ካብ ስዑድያ፣ እንተ ብቲ ዓዲ ሰሪሖም፣ መስገድ ዝሰግድሉ መስጊድ ንክሰርሑ ደየፍቅደሎም? ናይ ሃይማኖት መሰል ደኽብር እንተ ደኣ ኮይኑ ስርዓት ወያነ። You see? ኣስላማይ ኣብ ኣኽሱም ምስ ሞተ፣ ዋ ሓተ መቃብሩ፣ ከፈኑ፣ ከይግነዝ፣ ከይቅበር፣ ኣብ ኣኽሱም፣ ሽረ፣ ዓድዋ፣ መቐለ፣ ገለ ከይዱ እዩ ድቕበር። መሳኪን። ወያነ ያኣይ ናይዚኦም መሰል ኣኽቢሩስ ኣብ ኣስመራ መሰል እስላም ይገሃስ ኣሎ ኢሉ ንናይ ዓለም ዜና ማዕከናት ኣምፂኡ፣ ብኣልጀዚራ ገይሩ ካብ ኣዲስ ኣበባ ናይ ሓሶት ዜና ገይሩ 28 ተቐቲሎም፣ ሓደ ከምዚ ገይሮም፣ ኢሳያስ ብሄሊኮፕተር ሃዲሙ ዝበሃል ፅውፅዋይ ናይ ደቂ ሰበይቲ ዜና ከስምዓና ፈቲኑ ወያነ። ወያነ እንተ ደኣ ንብሄረ ጀበርቲ ከም ብሄረ ጀበርቲ እየ ዝቕበሎም ዝብል እንተኾይኑ፣ መጀመርያ መበቆል ብሄረ ጀበርቲ ካበይ ምዃኑ ስለ እንፈልጥ፣ እቶም ኣብ ሽረ ዘለዉ 98 ካብ ሚእቲ ደቂ ጀበርቲ ከም ብሄር ተፈሊጦም ኣብቲ ማእከላይ መንግስቲ ናይ ኢትዮጵያ ውክልና ክረኽቡ ክኽእሉ ኣለዎም። ዘብሄረ ጀበርቲ፣ ኣባላት ዘብሄረ ጀበርቲ ኣብ ማእከላይ መንግስቲ ናይ ኢትዮጵያ ውክልና ክረኽቡ ክኽእሉ ኣለዎም። ኣብቲ የኢትዮጵያ ብሄር ብሄረሰቦች ቀን ጀበርቲ ውክልንኦም ክረአ ክኽእል ኣለዎ። ንብሄር ዘብቅዕ ክራይቴርያ ዘማልኡ እንተኾይኖም ኣብ ኢትዮጵያ። በየናይ መለክዕ ወያነ ሕጂ ብሄረ ጀበርቲ ኣብ ኤርትራ መሰሎም ተገፊፉ ኢሉ ክነግረና? ዕውርቲ ሲኣይ መጠመቲኣ ትኩሓል ከም ዝበሃል፣ በየናይ ናይ ሞራል ብቕዓት እዩ ወያነ ከምኡ ዝብለና? ክንትንክፎ ዘይደለና ነገር ስለ ዘይንትንክፍ ዕሽሽ ኢልና ንሓልፍ። ስለምንታይ? ምእንቲ መጎጎ ትሕለፍ ኣንጭዋ ኢሎም ስለ ዘዕበዩና እቶም ወለድና፣ ነዛ ሰራም ኣንጭዋ ነታ መጎጎ ክንብል ንገድፋ። ሎሚ ግን ዋላ ብትንትና ትውፃእ እታ መጎጎ፣ እቲ ዝዝረብ ክንዛረቦ ኢና እቲ ሓቂ። ዶዃዕኳዕ ትበልታ እታ መጎጎ፣ ዋላ ዶዃዕኳዕ ትበል፣ ክንዛረቦ ኢና። ኣንጭዋ ጸላእትና ምዃና፣ ጸላኢትና ምዃና ክንዛረብ ኢና። እቲ ሎጂካ ንሱ እዩ። ስለዚ እሱ እዩ እቲ ሓቂ። ንዓይ ሎሚ ኣነ ኣይግድሰንን እዩ። ኣነ ነብሰይ ዝሓታ ባዕለይ። ኣብ ሃናጺ ተግባር ኣለኹ ድየስ ኣብ ጌጋ ኣለኹ ኢለ ንነብሰይ ክሓታ ኣለኒ። ዝብድል ተኾይነ ከዓ መዓልታዊ ይቕሬታ ክብል ክኽእል ኣለኒ። ካልእ ኣብ ምንታይ እዮም ክኣትዎ ትብለ፣ ኣብ ምንታይ ታሪክ እኳ ይደግም ዘሎ ዝሓተተኒ፣ ኣብ ምንታይ ክኣትዉ እዮም ዝበለኒ ይገርመኒ። ኣነ ሓደ ሓደ እዋን ኣነ ናብ ምንታይ ኣትዉ? መን ደኸሎ እዩ? ወያነ ዘጋጠመቶም ጽዋዕ ክጭልጥዋ እዮም ምስ ወያነ ኮይኖም። እሱ እዩ እቲ ጸገም። ካልእ ግን ኣብ ናይ ኣብ ደገ ኣባላት ኣለዎም ኢልካስ ዘስሕቕ ነገር ነጊርካኒ። ሕጂ ሲምፕል ነገር ክነግረካ እየ። ኣብ ደገ ኣባላት ኣለዎም እንተኢልካኒ ሽግኡ መሰረታት ኣለዎም ማለት እዩ። Which means መሰረት ማለት ብቋንቋ ናይ ፖለቲካ ህዝቦም ወዲቦም ኣለዉ፣ መንእስያት ወዲቦም ኣለዉ፣ ሽግሮም ኣብ ባይታ ወሪዶም ምስ ህዝቦም ይዛረቡ ኣለዉ ማለት እዩ። ዋላ እቶም ትማሊ ኣባላት ሰውራዊ ባይቶ ካብዚ ኣውሮጳ ንትግራይ ክኣትዉ ከለዉ ሲ እቶም ደገፍቶም ኣብዚ ዝነበሩ ብውሕዱ እሶም ዝሓሸ ደገፍቲ ነይሮሞም ዓገብ ኢሎሞም እዮም። ካብ ኣባልነት ዝሰሓቡ መዓት ናብ ትግራይ ምኻድ ጸላእ ህዝቢ ኤርትራ ምዃኑ እዩ። ካልእ መደምደምታ ይሃብዎን ሓቂ ከዓ ንሱ እዩ። ኣነ እንደ ክሓተኩም ትግራይ ወይ ኢትዮጵያ ከይድካ ክትቃለስ ድዩ ዝቐልል ወይስ ሪፈረንደም ንኤርትራ እወ ንናጽነት ኢልካ ምድማጽ ኣይና ይቐልል ኣሕዋት? እስከ ክሓተኩም ንዓኻትኩም ኣይና እዩ ዝቐልል? ናጽነት ኤርትራ ህዝባዊ ግንባር የምጻዮ ብሎተርያ ይምጻእ ዋትኤቨር ህዝቢ ኤርትራ ዝጽበዮ ዝነበረ ነጻነት ብዝኾነ ይኹን መንገዲ መጺ ኣሎ። እቲ ዝድለ ዝነበረ መጺ ኣሎ። ስለዚ እታ ዝደኸመት ዓቕምኻ ከተበርክታ ትኽእል እዛ 2 ግራም ዘይትምዘን ወረቐት እወ ንናጽነት ኢልካ ምድማጽ ድያ ትቐልል ሲ ወይስ ኢትዮጵያ ከይድካ ንመንግስቲ ኤርትራ ንምቕያር እትኸዶ ናይ ቃልሲ ፕሮሰስ ኣይና እዩ እቲ ዝቐልል ኣሕዋት? እታ ዝቐለለት እኮ እዛ ናይ ድምፂ ምሃብ እያ። ግን ብሻዕብያ ዝመፀ ነፃነት ኣይንቕበሎን ኢና፣ ነፃነትና ኣይኮነን ኢሎም። ዋ ሕራይ ክጥዕመክን ክውዕን ብማንካ ክዝሕልን ብኢድካ ዝበሃል ነገር የለን። እንተ ደኣ ነዛ ነፃ ክትከውን ዘየድመፅኩምላ ኤርትራ ከዓ ንዲሞክራሲያውነታስ ኣይትፅዓሩ ኣይትቃለሱ። Which means ኤርትራ ኣካል ኢትዮጵያ ክትከውን ኢኹም ፈሪድኩማ። ስለዚ ንኣካልነት ኢትዮጵያ ደኣ ተቃለሱላ እምበር ንዲሞክራሲያዊ ኤርትራ ክትቃለሱ ኣይትኽእሉን ኢኹም። ነፃነት ዘየድመፅኩላ ኤርትራ ከመይ ጌርኩም ኢኹም ሕጂ ዲሞክራሲ ከተምፅላ? ነንቲ ኤርትራ ዘይንፈልጣ ኤርትራ ኣላ ድያ ኣብ ካልእ ሃገር ኣላ? ንዓና ዘይተነገረትና ወይ ከምዚ ደቂ ሕድርትና ኣብዛ ዓለም እንተላ ኮይና ንስኹም ትቃለሱላ ንዲሞክራሲ ተቃለሱላ። እዛ ንፈልጣ ኤርትራ ተኮይና ግን ኣየድመፅኩምላን፣ ንዲሞክራሲያ ከዓ ኣይትሕሰቡ፣ ዋናታት ኣለውዋ ኢና ንብሎም። እሞ እሱ እዩ እቲ መልሲ። ጎን ወዲ ስዩም ኣድኪመካ። Thank you, thank you። ናይ ብሓቂ ወጣባ፣ ናይ ብሓቂ thank you። I hope ኣብቲ ፌስቡክ ትከታተሉ ትኸውን። ካብዚ ናይዚ ፓል ኣብኡ ዘሎ ፅሕፈት ኣዝዩ ቅልጡፍን እንታይ ዝኾነኒ። ስለዚ መን እዩ? ሮማ ኢትካ ልዒልካ ፀኒሕካ። ቅድሚኡ ከዓ ደሊና 63 ኢለካስ ብኡ ቢልካ ከድካ ምስለኒ። ሮማ ኣለኻ? ኦኬ። እንተዘየሎ ዘቕጭን ማይክ ንዓኻ ኣልዒለልካ ኣለኹ። ሰላም ካብ ታሕቲ ንላዕሊ ብምልእኹም ደጊመ ሰላም። ወጣባ ከዓ እንኳዕ ደሓን መጻእኻ። ናይ ሎሚ መደብና ወይ ዕዱምና ወጣባ እዩ። ከምቲ ልሙድ እቲ ኣስፊሕዩ ክገልጸልና እዩ። ኣብ ፌስቡክ ዘለኹምን ኣብ ፓል ዘለኹም ብምልእኹም ደጊመ ሰላም እብል። ቅድሚኡ ግን ሓንቲ ንእሽተይ መልእኽቲ ኣላትኒ። ክልተ መስዋእቲ ትብል ኣብ ቲቪ ዝተመሓላለፈት ተኸታቲልኩማ ትኾኑ። ኣዴናን ሓፍትናን ቅድሚ ናጽነትን ድሕሪ ናጽነትን መስዋእቲ ትኸፍል ዘላ፣ ንክልተ ስንኩላና፣ ንሳ ንባዕላ ስንክልቲ ኮይና እንዳተኣልየት፣ ንዕኦም ኣልያ ደቆም እንዳኣልየት እንዳዕበየት ትኸይድ ዘላ ኣደ፣ ንዓኣ ሓገዝ ክትሕግዙ ትደልዩ እንተሊኹም፣ ኣብዚ ብፔይፓል ክትከፍሉ ትደልዩ ብፔይፓል ክንበኩም ንኽእል ኢና። ኣብ USA ብፍላይ እንተሊኹም ከዓኒ ብቸክ ትሰዱ ትደልዩ፣ ናይ ቸክ ሕሳብ ክንሰደልኩም ንኽእል ኢና፣ ናይ ኣድራሻ ክንሰደልኩም ንኽእል ኢና። ስለዚ ብውልቂ እቶም ኣብ ፓል ዘለኹም ክትፅሕፉለይ ትኽእሉ ኢኹም ኣብቲ ናተይ ኒክኔም። ኣብ ፌስቡክ ዘለኹም ከዓ እንተ ደኣ ፅሒፍኩም መልሲ ክህበኩም እኽእል እየ፣ እከታተለኩም ስለ ዘለኹ። ስለዚ ደጊመ ሰላም እብለኩም። ወጣባ እንተሊኻ ማይክ ንዓኻ። ናይ እንኳዕ ደሓን መጻእካ እስኪ ገለ በሉለይ ንወጣባ። ወጣባ። ናይ ምሕጋዝን ናይ ኣብ መንጎ እቱ ክንብል ኢና። ዌልካም ወጣባ ሓወይ። እዛ ማይክሮፎነይ ከምቲ ናይ ቀደም ድያ ዋላ ትርብሽ ኣላ? ጽቡቕ ኣላ ሕጂ። ኦኬ። ቴንክ ዩ። እንኳዕ ደሓን መጻእካ ደጊመ። ቴንክ ዩ ወዲ ስዩም። ኣነ እኳ እንደዚ ዘብለኒ ኣይኮነን፣ ወዲ ገዛ እንዴ፣ ግን ብዝኾነ ኣለኹ እንተኾይነ ዋላ እቶም ትጻረፉ ልኡኻት ናይ ወያነ ተጻረፉ። ምኽንያቱ ምህላው ኣብቲ ማይክሮፎን ይነግረኒ ስለ ዝኾነ ማለት እዩ። ኣነ ሓንቲ መተሓሳሰቢት ኣላትኒ ቅድሚ ናብቲ ርእስተይ ምኻደይ፣ ፍልይ ዝበለት መተሓሳሰቢት በፂሕናዮ ዘለና መድረኽ። ኩልኹም ከም ትዕዘብዎ በፂሕናዮ ዘለና፣ ኩሉ ግዜ ንዛረቦ ኤርትራ በፂሓቶ ዘላ መድረኽ ወሳኒ መድረኽ እዩ። ኣብ ወሳኒ መድረኽ ስለ ዘለና እዞም ን20 ዓመት ተሓቢኦም ዝፀንሑ ምሁራት ዝበሃሉ ኤርትራውያን ኣብ ደገ ዝርከቡ ብፍላይ ኣብ ዝተፈላለየ ፅፍሒ ዘለዉ ኤርትራውያን፣ ዘለኹም ኤርትራውያን ወይ ዘለኽን ኤርትራውያን፣ እቲ ንልዕሊ 20 ዓመት ኣብ ርእሲ ሃገረ ኤርትራ ክካየድ ዝፀንሐ ዓለማዊ ክሕደት፣ ገበንን ካልእን ዓገብ ክትብሉን ሓቂ ከተውፅሉ እትኽእሉ መድረኽ እዚ ግዜ እዚ ስለ ዝኾነ ከየምልጠኩም ንኹልኹም ብዘየገድስ ኣስማትኩም ኣብ ኩሉ ኩርናዓት ዓለም ዘለኹም ኤርትራውያን እቲ ሓቂ ከተቃልሕዎን ከተውፅዎን ይምሕፀነኩም። ምኽንያቱ ይኣክል፣ ናይ እንታይ ይገደሰኒ ተሓቢእኻ ምኻድ ይኣክል። ምኽንያቱ ክሳብ ሕጂ ነዚ ህዝቢ እዚ ሓደ ነገር ስለ ዘይገበርኩም ጥራይ ዘይኮነ፣ ኣለዉ ውሑዳት መጻብዕቲ ዝገበሩ፣ ግን ዝበዝሑ ኩሉ ተሓቢእኻ ዝኸየድ ነገር የለን። ስለ ኤርትራ ኣብቲ ወሳኒ መድረኽ ስለ ዘላ፣ እቲ ሓቂ ነዚ መንእሰይን ንህዝቢ ኤርትራን ክትነግርዎ ብቕኑዕ ኣነ ይላበወኩም ኣለኹ። ምኽንያቱ እዚ ከም ትገብሮ እውን እምነተይ እዩ። ምኽንያቱስ ንነዊሕ ግዜ ክኸደ ዝጸንሐ ስቕታ ኣሎ። ስለዚ ኤርትራውያን ምሁራን እናትብሉ ኣብ ዝተፈላለየ ኩነታት ዘለኹም፣ ኣብ ስራሕ ዓለም፣ ኣብ ፖለቲካዊ፣ ወጣባ ሓወይ፣ ሓንሳብ እስኪ ኣብ ፌስቡክ መቓልሕ ኣሎ፣ ይደጋገም ኣሎ። ኣብ ፌስቡክ ይደጋገም ስለ ዘሎ ብዙሕ ይሰምዕዎ የለውን። ሶ ናትካ ኣይኮነን ወጣባ፣ ናይ ኣብ ፌስቡክን ኣብ ፓልን ንጋጨወካ ከይድ ወሪምና። Go ahead ወጣባ። ማይክ ናተይ ኣይመስለኒ። ኣነ ፌስቡክ ኣውዲዮ ኣይከፈትኩን። ብዝኾነ ኣብቲ መልእኽተይ እዚአ ክብሎም ደሊ፣ ብዙሓት ከም ንፈልጥ ምሁራት ኤርትራውያን ናይ ስቕታ ኩነታት እዮም ከካይዱ ጸኒሖም። ስለዚ ኣነ ዝላቦ ነገር ተሎ ብዓቕመይ ኩልኹም ኤርትራውያን ኣብቲ ሓቂ መስመር ክትመጹ ክትክእሉ ኣለኩም። ነቲ ኣብ ልዕሊ ኤርትራ ክካየድ ዝጸንሐ ገበናት ከኣ ከተቃልዕዎን ኣብ ጎኒ ህዝብኹም፣ ኣብ ጎኒ እዚ መንእሰይ ኮይንኩም እቲ ሓቂ ነዚ መንእሰይ እዚ ከተረድእዎ። ምኽንያቱ እዚ መንእሰይ እዚ ዳይለማ ኣትይዎ ዝጸንሓሉ ቀንዲ ምኽንያት ዋላ እኳ እቲ ሓቂ ዝፈልጦ እንተኾነ ግን ብዝያዳ ናታትኩም እውን ሓበሬታ ስለ ዘድሊ ግቡእ ኣበርክቶኹም ክትገብሩ ንላበ። ዋላ እቲ ታሪኽ ከማን ንባዕሉ ክሓተኩም ምዃኑ ፈሊጥኩም ካብቲ ናይ ስቕታ ዓለም ወጺኹም እቲ ሓቂ ትዛረበሉ እዋን ስለ ዝኾነ ማለት እዩ። ንምንታይ ከምኡ ድብል ዘለኹ? ኣብ ወሳኒ መድረኽ በጺሕና ኢና ሕጂ። ሕጂ ወለም ዘለም የለን። ኤርትራ ኣብቲ ራይት ትራክ ዝብልዎ እዞም ጸዓዱ ኣብኡ ኣላ፣ ኣብ ቅኑዕ መስመር ኣላ። ኣብ ክትገብረሉ ትኽእል ከኣ በጺሓ ስለ ዘላ ማለት እዩ። እቶም ጸላእትና ርእሶም ዘድንንሉ እዋን፣ ናብ ካልእ ምስምሳት ዝኸድሉ እዋን ስለ ዘሎ፣ ንሕና ኤርትራውያን ብኸመይ ጌርና ኢና ነዚ፣ ኣነ ኣይኮንኩን እኮ እቲ ናይ ፌስቡክ ማኔጅ ዝገብሮ ወዲ ኔንተ፣ ናይ ፌስቡክ ማኔጅ ዝገብሮ ካልኦት እዮም። ኣይ ቲንክ ነቲ ማኔጅ ዝገብሮ ዘሎ ሰብ ረኣዮ። ኣነ ኣይኮንኩን። ኣነ ማይክሮፎነይ ተኾይና ጽቡቕ ኣሎ፣ ጽቡቕ ኣሎ፣ ጽቡቕ ኣብ ፌስቡክ ዘለኹም እስኪ ከመይ ኣሎ ንገሩኒ። ጽቡቕ ኣሎ፣ ጽቡቕ ኣሎ። ከታተሎ ስለ ዘለኹ ጎየት ጽቡቕ ኣሎ። ሕጂ ከመይ ኣሎ ፌስቡክ? ኣብ ፌስቡክ ዘመን ኤሪ ሃገረይ ወዲ ሻዕብያ ህግደፍ። እስኪ ጽቡቕ ኣሎ ተኾይኑ ጽቡቕ ኣሎ፣ ጽቡቕ ኣሎ በሉኒ። ወዲ ስእለ፣ ወዲ ስእለ ዓርከይ ንዓይ። ወዲ ሰሌ ክብል እየ፣ ሶሪ። ወዲ ሰሌ ንገረኒ፣ ጽቡቕ ተሎ ጽቡቕ ኣሎ በሉ። ኦኬ። ኣይ ቲንክ ጽቡቕ ኣሎ ብሉ ኣለዉ። ክቕጽል ዶ ሕጂ? ኦኬ። ብዝኾነ እቲ ሓቂ ንሱ እዩ። ሕጂ በጺሕናዮ ዘለና መስርሕ ወሳኒ ስለ ዝኾነ፣ እዞም ምሁራት ትብሉ ኤርትራውያን ካብቲ ስቕቲ ዓለም ወጺኹም፣ ብዘይ ገለ ተጉላባነት እቲ ሓቂ ነቲ ህዝቢ ክትነግርዎን እቲ ክግበር ዝጸንሐ ገበናት፣ ብፍላይ ኣብዚ ናይ ሃይማኖታዊ ጥሩፍነት ዝግበር ዘሎ ሓላፍ ዘላፍ ኣካይዳ ብደገ፣ ውሽጢ እኮ ኣነ ብዙሕ ግዜ ከምዚ ሮምለ ዝዛረቦ ብዙሩም ብውሽጢ ብዙሕ ደሰክፈኒ ነገር የለን። ኣብዚ ደገ ዝበሃል ምጉብዕባዓት ገለ ንሪኦ ግን፣ ኤርትራዊ ውክልና ዘይብሉ፣ ንህዝቢ ኤርትራ ብግቡእ ዘይገልጽ፣ ኣብ ሓቅን ርትዕን ዘይተመስረተ፣ ናይ ገለ ገለ ን45 ዓመታት ስልጣን ብላምባዲና ሃሰስ ክብልዋ ናይ ዝጸንሑ፣ ድመሽመሹ ናይ ፖለቲካ ኣተሓሳስባ ዘለዎ፣ ናታቶም ድሌት ስለ ዝኾነ፣ ሃገርና ኤርትራ ብሃይማኖት ክትከፋፈል ከም ዘይትኽእል፣ ሃገርና ኤርትራ ብዓሌት፣ እዚኦም ሃዋርያ ናይ ኤርትራ እዮም። ልዕሊ ኩሉ ግን እቲ ሰማእታት ኣዕጽምቲ ምድርባይ ንህዝቢ ኤርትራ ይቕረ ዘየብሎ ተግባር ብምዃኑ፣ ነዚኣ ነጸረኣብ ኣስመላሽ ወይ ብቕጽል ስም እንዳ ወያነ ሕጹይ ወያናይ ፕሬዚደንት ሃገረ ኤርትራ ነጸረኣብ ኣስመላሽ ክምልሰላ ኣይደለየን። ምኽንያቱ እንዳ ወያነ ከፍርሕዎ እዮም። እቶም ዝሸመውዎ ጎይቶት እውን ከስግእዎ ስለ ዝኾኑ፣ ካብታ ዝሃብዎ ናይ ሽረ ናይ ኤርትራ መሪሕነት ካብኣ እውን ከልግስዎ ስለ ዝኾኑ፣ ናይ ሰማእታት ኤርትራውያን ኣዕጽምቲ መን እዩ ፍሒሩ ውጺኡ ዝብል ክምልሶ ኣይተራእየን ማለት እዩ። ካልኣይ፣ ወዲ ጣባ ምሁር ምዃኑ እኳ ዘይከሓድ እንተኾነ ኢሉ፣ ናተይ ምሁር ምዃንን ዘይምዃንን በቲ ዓቕሚ ናይ ነጸረኣብ ኣስመላሽ ክትንትና ፈቲኑ። ምናልባት ብብዙሕ መልክዑ ኤርትራውያን ናይ ስራሕ ሰባት እኳ እንተኾንና፣ ስራሕ ኣነዓዒቐ ኣይኮንኩን ክትፈልጡለይ ይግባእ። ግን ነጸረኣብ ኣስመላሽ እታ ኣብ ስዑድያ ኮይኑ ታክሲ ዝዝውራ ዝነበረ ከማን፣ ብጀካ እተን ዝቕበለን ዝነበረ ሰናቲም ቆጺርካ ኣብ ጅቡኡ ምእታው፣ ካልእ ዓይነት ፖለቲካዊ ፍልስፍና ናይ ዓለምናን ናይ ከባቢናን ክፈልጥ ዝኽእል ዓቕሚ ስለ ዘይብሉ፣ ወይ እቲ ናቱ ኣካዳሚያዊ ባክግራውንድ ንብሎ ዓቕሚ ስለ ዘይብሉ፣ ወዲ ጣባ ምሁር እኳ እንተኾነ፣ ናይ ወዲ ጣባ ትምህርቲ ግን ኣብ ናይ ህግደፍ ዕሱብነት ኣገልጋሊ ኮይኑ ሕልፎ ስለ ዘሎ ዘሕዝን ኢሉ ንወዲ ጣባ ክነቕፎ ፈቲኑ። ኣነ ምናልባት ነዚ እውን ሕጂ እርንብ ዝበለ ዘረባ እየ ዝዛረብ፣ ምኽንያቱ ስራሕ ክቡር ስለ ዝኾነ፣ ሓደ ናይ ታክሲ ኣውቲስታስ ንዓይ ክግምግመኒ ኣይክእልኒ ኣይብልኒ እየ። ስለምንታይ? ስራሕ ክቡር ምዃኑ ስለ ዝፈልጥ ማለት እየ። እቲ ዝገርም እንዳ ወያነ ሕልሚ ዓባይ ትግራይ የለን ኢሎም ኣይተኻትዑናን። እወ፣ ኣብ ሓደ እዋን ነይሩ፣ ግን ኣይጠዓመናን ገዲፍናዮ እዮም ኢሎምና እንዳ ወያነ። ሓቀይ እንድየ ሰማዕቲ ኤርትራውያን ኣብዚ ሩም ዘለኹም ዋላ ኣብ ፌስቡክ ዘለኹም። ሓደ ናይዚ ኣብነት ምስክርና ድማ ገብሩ ኣስራት ዝበሃል ኣባል መሪሕነት ናይ ማሌሊት ዝነበረ፣ ብዝተፈላለየ ምኽንያት ካብቲ መሪሕነት ዝተኣለየ ሰብ፣ እወ ንሕና ሜዳ ትግራይ ክንወጽእ ከለና ትግራይ ካብ ኢትዮጵያ ክንንጽላ ኢና፣ ግን እዚ መገዲ እዚ ስለ ዘየዋጽአና ገዲፍናዮ ኢና ክብል ተዛሪቡ። ብዓይኒ ሕጊ ድማ፣ እቲ ምሕሳብ ስለ ዝኾነ እቲ መደብ፣ እቲ ምግዳፍ ከኣ ውሕስነት ስለ ዘይብሉ፣ ብመሰረቱ እዚ ውድብ እዚ ክብገስ ከሎ ትግራይ ንምንጻል ካብ ኤርትራ መሬትን ባሕርን ወሲዱ፣ ካብ ኢትዮጵያ ከኣ ልሙዕ መሬት ወሲዱ፣ ትግራይ ትበሃል ሃገር ክፈጥር ምዃኑ ብመደብ ከም ዝተንቀሳቐሰ፣ እቲ ማኒፌስቶ፣ እቲ ሓሲብናዮ ኔርና ዝበሎ ገብሩ ኣስራት ንባዕሉ መርትዖ ኮይኑ፣ እቲ ገዲፍናዮ ዝበሎ ግን ወይ ብኣዋጅ፣ ወይ ብኣኼባ፣ ወይ ብናይ ጣዕሳ ንህዝቢ ኢትዮጵያን ንህዝቢ ኤርትራን እዚ ትግራይ ናይ ምንጻር ሕልምታትና ገዲፍናዮ ኢና ስለ ዘይበሉ፣ ነቲ ገዲፍናዮ ኢና ዝበሎ ብቓል ኣፍሪስና፣ ነቲ ሕልሚ ዓባይ ትግራይ ንምትግባር ወያነ ደውፅዎ ማኒፌስቶ ጥራይ ከም መርትዖ ወሲድና፣ ባዕሎም እውን ብዘረጋገጹልና፣ ወየንቲ ትግራይ ዝኣክል ኣልሚዖም ካብ ኢትዮጵያ ነጺሎም፣ ኤርትራ ኣብ ክልተ መቒሎም፣ መታሕትን ከበሳን በዓል ነጸረኣብ ማለት እዩ፣ ነጸረኣብ ዘለዎ መታሕትን ከበሳን ኣብ ክልተ መቒሎም፣ ኣብ መስርሕ ናይ 5 ዓመት ድማ ከበሳን መታሕትን ናንሕድሕዶም ሃይማኖታዊ ግርጭት ከለዓዕሉ፣ ከምዚ ትማሊ ናይ ኣኽርያን ካልእን ዝረኣኹሞ፣ ነዚ ብምብባዕ እስላምን ክርስትያንን ናይ ኤርትራ ነንሕድሕዶም ተጨፋሊቖም፣ ኣብ መንጎኡ ወየንትን ምዕራባውያንን ኣብ ልዕሊ ህዝቢ ኤርትራ ዝመጸ ናይ ንሕድሕድ ግርጭት መፍትሒ ዝኾኖ ሪፈረንደም እዩ ተባሂሉ፣ ህዝቢ ከበሳ ናብቲ ብቋንቋን ብሃይማኖትን ተመሳሳሊ ዝኾነ ሕብረተሰብ ናይ ትግራይ ምስኡ ንምጽንባር፣ እዚ ነጸረኣብ ትብልዎ ትማሊ ኣብ ስዑድያ ኣውቲስታ ናይ ታክሲ ዝነበረ፣ ነታ ታክሲ ናቱ ጎማ ብግቡእ ቀይሩ ቤተሰቡን ስድርኡን ከመሓድር ዘይከኣለ ድኹም ሰነፍ ሰብ፣ ናይ ኤርትራ መሰጋገሪ መንግስቲ ወያናይ ፕሬዚደንት ገይሮም ኣብ መቐለን ኣብ ዓድዋን ን17 ዓመታት ሙሉእ ሃመማ ናይ ትግራይ ኣብ ኣፉ እንዳኣተውዎ ፕሬዚደንት ሃገረ ኤርትራ ክኸውን ብመብጽዓን ብትምኒትን ብሕልምን ዝጽበ ዘሎ ሰብ እዩ። ካብቲ ዝገርም ማለት እዩ። ዋላ እውን እቲ ፕሬዚደንትነት እንተዝህብዎስ ኣነ እቲ ዓቕሙ እውን ዝፈቅድ ኣይመስለንን። ምክንያቱ ሓደ ታክሲ ዝዝውር ዝነበረ ሰብ ኣብ ቤተ መንግስቲ ኣስመራ ኣቲኻ ንሃገር ምራሕ ክትብሎ፣ እቲ ቤተ መንግስቲ ኣርባዕተ መንኮርኮር የብሉን ወይ ኣርባዕተ ኣእጋር የብሉን። ብኸመይ እዩ ክዝውሮ ነቲ ቤተ መንግስቲ? ዝገርም እዩ። ስለዚ ሕልሚ ዓባይ ትግራይ የብሎምን ወያነ፣ ከምኡ ሓሲቦም ኣይፈልጡን እዮም ኢሉ እቲ ጽሑፉ ገሊጹልና። ዋ፣ እሞ ዓገብ እባ በሉ ኤርትራውያን፣ ወይ ዓገብ ክንብለካ ፕሬዚደንት ሃገር ኤርትራ። እንተ ደኣ ናይ ብሓቂ ወያነ ትግራይ ናይ ምንጻል ሕልሚ ዘይብሎም ኮይኖም፣ ስለምንታይ ባዕሎም ዘይብሉና? ናይ መን ኣፈኛ ኮንካ ኢኻ ትዛረበልና ንኽትብሉለይ፣ ኣነ ኣብቲ ዋት ቴክስት ከማን ኩልኹምሲ ንምንታይ እዮም ወያነ ባዕሎም ይቕሬታ ዘይብልዎ ንህዝቢ ኢትዮጵያ፣ ይቕሬታ ዘይብልዎ ንህዝቢ ኤርትራ? ንሕና ምንጻል ዓቕሚ ነበረናን ድሌት እውን የብልናን፣ ወይ ነይሩና ገዲፍናዮ ኣለና። ነዚ ዝነበረና ኸኣ ብኣዋጅ ብማሕላ ሎሚ ኢትዮጵያውያን ኮይንና ኢና ኢሎም ብግቡእ ክዛረቡ እዩ ዝግብኦም ነይሩ እምበር፣ ኣክንዲ ወየንቲ ኮይኑ፣ ናይ ወየንቲ ወኪል ኮይኑ ነጸረኣብ ኣስመላሽ ክዛረብ ብምብቅዑ ግን፣ ሎሚ ነጸረኣብ ኣስመላሽን ኣብ ትሕቲ ነጸረኣብ ኣስመላሽን ዘለዉ ኤርትራውያን እንታይ ዓይነት ዕላማ ተሸኪሞም ንኤርትራ ይሓልሙላ ከም ዘለዉ ብግቡእ ክትርእዎም እዮም፣ እቶም መቓልስትና ዝበሃሉ ኣብ ትግራይ ዘለዉ ማለት እዮም። ካብ ዝገርም ዓቕሚ፣ እቲ ስእሊ ናይ ሰብ እዚ ዓቕሚ ክነግረኩም ደልየ። እምበኣር ሰብ እዚ ፕሬዚደንት እንተ ደኣ ዝኸውን ኮይኑ፣ ንኤርትራ ከም ፕሬዚደንት ተሓልዩላ ወይ ተሓሊሙላ ዘሎ ሰብ እንተ ደኣ ኮይኑ፣ እቶም ኣብ ትሕቲ ነጸረኣብ ዘለዉ ኮራኩር ናይ ነጸረኣብ ከኣኒ እንታይ ዓይነት ብቕዓት ከም ዘለዎምሲ ክትመዝንዎም ኢለ እየ ብክልተ ተነጻጻሪ ዘርእየኩም ዘለኹ ማለት እየ። እዛ ምስክነይቲ ኤርትራ ኩሉ ውሽማኣ ይገርም እዩ። ይገርም። ሓደ ሓደ ግዜ ኣነ ከስሕቕ ይወግሓኒ፣ ይወግሖ እየ። ምክንያቱ ይዝክሮ እንድየ እቲ ባህርያቶም፣ እቲ ዓቕሞም፣ እቲ ባክግራውንድ ናቶም፣ እቲ ደረጃኦም ማለት እየ። ሓንቲ ኤርትራዊ ብኤርትራውነት ደረጃ ክራይተርያታት ዝበሃሉ ኣለዉ። ሓደ ሰብ ናብ ሓደ ንፕሬዚደንትነት ወይ ንኣባል ማእከላዊ ኮሚቴ ክትገብሮ ወይ ብደረጃ ሚኒስተር ከተምጽኦ ወይ ብደረጃ ሓላፍነት ከተምጽኦ ክራይተርያስ ኣለዉ። ኣልሜኖ እቲ ባክግራውንድ ዝበሃል ናይ ሓደ ሰብ ስሎ ዓቕሚ ማለት እዩ። ዓቕሚ እዚ ሰው ኢልካ ኣይኮነን ወዲ ሰብ ተምጽኦ፣ ብተመክሮ ዘጥርዮም ነገራት ኣለዉ። ብተመክሮ ዘጥርዮም ነገራት ኣለዉ። ንመሪሕነት ዘብቅዖ ክራይተርያስ ኣለዉ። እዚ ሰብ እዚ ኣሽንኳይ ዶ መሪሕነት ብሃገር ደረጃ ክራይተርያ ንዑን ንስድራ ቤቱን ክመርሕ ክከፋፈል ከም ዘይትኽእል፣ ህዝቢ ኤርትራ ኣብ ከምዚ ዓይነት ኣዝዩ ውዱቕ ዋጋ ዘይብሉ ዓይነት ፖለቲካዊ ኣይትብሎ፣ ሕብረተሰባዊ ኣይትብሎ፣ ናይ ምትፍናን ናይ መቋየቂ ግዜ ስለ ዘይብሉ፣ ዋላ እኳ ኣብ ህዝብና ዘየሰክፈና እንተኾነ፣ ንስለ ምባል ዝብሉ ዘለዉ ግን ምሁራት ኤርትራውያን ወይ ኣብዚ መድረኽ እዚ ንሳተፍ ኢና ትብሉ ኤርትራውያን ብዘይ ዝኾነ ይኹን ውክልና ከም ሃገራዊ ኣተሓሳስባ ነዚ ህዝቢ እዚ ክትነግርዎን ክትገልጹሉን እቲ ቅኑዕ መስመር ክትዛረብዎን ኣነ ይሓተኩም እየ ዝብል። ካልእ፣ ብቐዳይ ዝጀመርክዋ ፕሮግራም ነይራ፣ ናይዞም ተቃወምቲ ኢና ድብሉ ብውልቀይ ጽሒፍ ኢለ ይኮንኩን ዝዛረብ፣ ግን ሓፈሻዊ እቲ እሱ ዝጸሓፎ ነቲ ናይ ተቃውሞ ደንበ ዝበሃል እቲ ኢትዮጵያ ዘሎ ናይ ባዕሉ ስእሊ ክህብ ስለ ዝኽእል እቲ ጸሓፋይ፣ ንዕኡ ኣመልኪተ፣ ንዓይ እዚ ኢሉኒ ኢለ ኣይኮንኩን ብዘይ ቀልዓለም፣ ግን፣ ድሕሪ 7 ዓመት ስቕታ ምምራጽ፣ ሎሚ፣ ተቃወምቲ ኢና በሃልቲ ነቲ ኣነ ዝብሎ ዝነበርኩ ግብረ መልሲ ክህቡ ዝተገደድሉ ምኽንያት ርዱእ እኳ እንተኾነ፣ ብዝኾነ ግን፣ ሓደ ግዜኡ ዝሓለፎ፣ ግዜኡ ዝሓለፎ ክንብል ከለና ኣብ እዋኑ ግቡእ መልሲ ክወሃብ ዝግብኦ ግዜኡ ዝሓለፎ ስለ ዝኾነ እቲ ናቱ ቫልዩ ትርጉም የብሉን። ግን፣ ስለምንታይ እቲ ግዜ ተመሪጹ ንዝብል ግን ኣገዳሲ ኮይኑ ይስምዓኒ። ካልእ፣ ኣነ ከም ዝፈልጦ ከምቲ ብቐዳማይ ዝበልኩም ሓደ ሰብ ገበን ጌርካ ክበሃል ከሎ ንሱ እዩ ድምልስ። ወይ እንድሕር ብህይወት ዘየለ ኮይኑ ከዓ ብሕጋዊ ወኪሉ ቢሉ መልሲ ይህብ። እዚ እቲ ሕጋዊ ኣሰራርሓ እዩ። ብህይወት ንዘሎ ሰብ ግን ዝኾነ ይኹን ሕቶ ፖለቲካዊ ጥርዓናት ኣብ ርእሲኡ ዝፀሓፉ ከምዚ ንሕና ንብሎ ወይ ንሳቶም ንብሎ ኩሉ ግዜ ናይ እንካን ሃባን መልሲ ግን ባዕሉ እቲ ገይሩ ዝበሃል ሰብ ንሱ እዩ ክምልሶ ዝግባእ። ስለዚ፣ ቢንያም በረኸት ወዲ ጣባ ዕሱብ፣ ዕሱብ ናይ ብሓቂ ዕሱብ ናይ ህግደፍ እየ፣ ኣይትድከም ቢንያም። እንኳዕ ናይ ወያነ ይበልካኒ እምበር። ብዝኾነ ብቐጥታ እቲ ዝምልስ ሰብ እየ ክምልስ ዝጽበዮ፣ ግን ኣይገበርዎን። ዋላ ሓንቲ ጸገም፣ ስለምንታይ እቲ ጸገም ኣይርድኣንን እዩ። ግን ደጋጊመ እውን ሕጂ እቲ ገይሩ ዝበሃል ሰብ ክምልስ እንተ ዝምልስ ጽቡቕ ነይሩ ማለት እዩ። ካልእ ኣብቲ ብቐዳይ ተዛረብክዎ መቓብር ሓርበኛታት ድሕሪ ኲናት ማለት እየ፣ ኣብቲ እዋን ኲናት ኣብ ትግራይ ዝተፈሓረ መቓብር ሓርበኛታት ንስኻትኩም ኢኹም ፍሒርኩሞ፣ ሰራዊት ኢትዮጵያ ኣይኮነን ክብል ኣስሚረሉ ነይረ። ነዚ እውን መልሲ ክህብ ኣይደለየን። ስለምንታይ እቶም ጎይተቱ ኣብ ትግራይ ዘለዉ ክቕየሙ ስለ ዝኾኑ ጸማም እዝኒ ሂብዎ ሓሊፉ ወይ ክምልሶ ኣይደለየን። ምኽንያቱ ኣዕጽምቲ ሰማእታት ኤርትራውያን ዘገድሶ ኣይመስልን እቲ ጸሓፊ፣ ወይ ነጸረኣብ ኣስመላሽ ዘገድሶ ነይሩ ተትኸውን ካብዚ ኩሉ ኣነ እተዛረብክዎ፣ ካብዚ ኩሉ ኣነ ዝበልክዎ እታ ኣዝያ ንኤርትራዊ እተሕምሞን ኣብ ታሪኽ እውን ይቕረ ዘይበሃሎ ገበን ፈጺሞም እንዳ ወያነ ዝበሃል መቓብር ስዉኣት ፍሒርካ የዕጽምቲ ሰማእታት ኣብ ጎልጎል ምድርባይ እቲ ዝኸፍአ ገበን ናይ ክፍለ ዘመንና እንተበልና እውን ምግናን ኣይኮነን። ንህዝቢ ኤርትራ ተሕምሞ እውን ንሳ እያ። ካልእ መስዋእቲ ኣስዒቡ ክኸውን ይኽእል። እዞም 20,000 ሰማእታት መንእስያት ምእንቲ ምክልኻል ሃገር ዋጋ ዝኸፈሉ